እግዚአብሔር ይባርክኩም ከመይ ተሆኑ ኩልሃትኩም አባላት ቤተል ቤተክርስቲያን ኮሙን አብስተፈላለይ ቦታ ኾንኩም እትከታተሉና አብካላ ሀገራቱን ዘለኹም ኩልኹም ሰላም ክርስቶስ ምስ ነፍስ ወከፍና ይኹን እግዚአብሔር ድማ እንዳባረኸ ይባርኽኩም ከምዚ ቀኒና ያዘለና ዓለም ቅኔ ብሰንኪ ዝሕማም ለበዳ ኣብ ህንፃ ክንእከብ ኣይንኽእል እንተኾና እኳ ኣምላኽ ግና ብመንፈስ ቅዱስ ኣብ መንጎና ከም ዘሎ ስለንኣምን ንእግዚኣብሔር ኣዝና ኢና እነመስግኖ ስለቲ ትገብሩ ዘለኹም ፀዓት ስለቲ ንኣምላኽ ተመስግኖ ብዝተፈላለዩ መንገዲ ድማ እንራኸቦ ዘለና ምርኻባት ኣብ ኩሉ እግዚኣብሔር ፀጋ ከብዝሓልኩም ድማ ጸሎትናን ምንዮትናን እዩ ጐይታ ይባረኽኩም እምባርከስ ክርስቲያን ማለት ብእምነት እዩ ዝነብር ብእምነት ንዝምር ብእምነት ንሰብኽ ብእምነት ድማ ኣብ ህልውና ኣምላኽ ከም ዘለና ስለ ንፈልጥ ብዛዕባ እዚ ኣፀቢቕና ኣብቲ መንፈሳዊ ነጥፍታት ፅቡቕ ጌርና ክንካፈል ብፍላይ ድማ ኣብቲ ማሕበር ኣምላኽ እትሰርዖ ዘበለ ነጥፍታት ኩሉ ድማ ክነጥፍ ሕድሪ ንብለኩም ኣምላኽ ድማ ክሕግዘኩም እዩ ፀጋ ድማ ከምዝሓልኩም እዩ በዚ ወላ ሓንቲ ጥርጥር የብለይን ተስፋ ንገብር እዚ ነገር እዚ ቐልጢፉ ክውዳእ ኣለና ተወዲኡ ድማ ብኣካል ኣብዚ ህንፃ እዚ ተራኺብና ሓድሕድና መንፈሳዊ ሙቐትን ፀጋ ኣምላኽን ክንካፈል እግዚኣብሔር መንገዲ ክኸፍተልና እምነትናን ተስፋናን ዓባያ ጐይታ ይባረኽኩም ብዝተረፈ እቲ ኣገልግሎትና ከምዚ ኣብ ሰናብቲ እነግረኩም ዘለና ሕጂ እውን ስሩዕ ኣሎና ናይ ጸሎት እዋን ሕጂ እውን ኣብ ቦቱ እዩ እቲ ኣብ ረፍዲ ንጽልዮ ከምኡ ድማ ኣብ ምሸት ንጽልዮ ቦታ ኣብኡ እውን ክትካፈሉ ኣብኡ ድማ ጾርና ክንከፋፈል ሕድሪ እንብለኩም ምናልባሽ እውን እዚ ሕማም እኳ እንዳዝሓለ ዝኸደ እዩ ዝመስል ዘሎ እግዚኣብሔር ድማ ከምኡ ይግበረልና ግን ተጸገሙ ወይ ዝሓመሙ ወይ ዝተሸግሩ ሰባት ኣለዉ እትብልዎም ተዳልዮም ኣብ ከባቢኹም ክትሕብሩናን ሽማግለታትን ፓስተራትን ና ድማ ብዓቕምና ከም ዓቕምናን ድማ ብኩሉ ክንድግፎም ኢና ተስፋ እናኣተወልኩም ስለዚ በዚ ሕድሪ ንብለኩም ማለት እዩ ጐይታ ድማ ይባርኽኩም ብዝተረፈ እግዚኣብሔር ጸጋ ይብዝሓልና እዛ ሰንበት እዚኣ ድማ ናይዛ ሰንበት እዚኣ ሰባት ክንከውን ኣምላኽ ጸጋ ኣብዚሑ ስለቲ ዝሞተልናን እተበጀወልናን ክርስቶስ የሱስ ብመንፈስ ቅዱስ ሓቢርና ንዑ ክነምልኽ ድማ ኣምላኽ ዕድል ስለ ዝሃበና ድማ ኣዝና ኣዝና ኢና እንባርኾ ንእሽተይ ክንጽሊ ክሓተኩም እየ ኣቦና ብሽም የሱስ ክርስቶስ ነመስግነካ ጐይታ ንባርኸካ ልዕል እውን ነብለካ ኣሎና ስለቲ መጠንን መዳርግትን ዘይብሉ ፍቕርኻ ኣብ ህይወትና ዘሎ እቲ ኣብ ሰማያት ተጻሕፈ ስምና ሕጂ እውን እግዚኣብሔር ኣብ ሰማያት ጥራሕ ዘይኮነስ ኣብ ልብና እውን ዘቃጭል ዘሎ ጸጋኻን ናይ መንፈስ ቅዱስ ህልውና ነመስግን ኣሎና ብእምነት ክንነብር ብህይወት ክንነብር ካብ ክብሪ ናብ ክብሪ ክንሰግር ብጸጋ ኣምላኽ ድማ ክንብልጽግ ብኩሉ ዕብየት ድማ ክነርኢ ካባኻ ጸጋ ተቐቢልና ኢና እሞ ነመስግነካ ንባርኸካ ኣሎና ኣምላኽና ክንእከብን ከሎና ህልውናኻ ኣብ መንጎና ከም ዘሎ ንኣምን ከም ዝነበርና ሕጂ ድማ ኣብ ዝተፈላለየ ቦታ ዘሎና ህዝቢ ኣምላኽ ናይ እግዚኣብሔር ህልውናን ጸጋን መልኣትን ኣብ ነፍሲ ወከፍናን ምስ ነፍሲ ወከፍናን ከም ዘሎ ስለ ንኣምን ስለዚ ድማ ንባርኸካ ኣሎና ምናልባሽ ኣብ መንጎና እግዚኣብሔር ተስፋ ዝቆረፁ እተሓለሉ ወይ ድማ ኣብ ዝተፈላለየ ጸገም ዝኣትዉ ዘለዉ ሰባት ኣብ ሰዓት እዚ ናትካ ጸጋ ናትካ ምንጋፍ ምስኦም ክራኸብ ንጽሊ ኣሎና ናይ መንፈስ ቅዱስ ህልውና ካብ ጸልማትን ካብ ተስፋ ምቑራጽን ካብ ምሕላልን ሓራ ጌርካ ኣብቲ ልዑል ዝኾነ ጸፍሒ መንፈሳዊ ጸፍሒ ክተሰጋግሮም ንባረትካ ድማ ብሽም ኢየሱስ ንጽሊ ኣሎና እግዚኣብሔር ንህዝብኻ ብኽብርኻ ባርኮ ነፍሲ ኣብ መንጎና ሓደ እኳ ድኹም ሓደ እኳ ልቡ እናተረሮ ሓጢኣት ድማ ዝዕሽዎ ከይህሉ ነፍሲ ወከፍ ግና እናተቐደሰን ንዓኻ እናምለኸን መሳኻ ደው ክብልን ኩሉ ጸጋን ኩሉ መልኣትን ክተብዝሕ ንጽልዮ ኣሎና ተሪፉ ዘሎ ግዜና ባርኸልና ናትካ ህልውና ምስ መዘምራንን ምስ ኩሉ ምንቅስቓስ ናይ መንፈሳውነት ኣብዚ ቤት ዝካየድን ድማ ክኸውን ንጽልዮ ኣሎና ኩሉ ክብሪ ንዓኻ ይኹን እግዚኣብሔር ኣቦና ብሽም ኢየሱስ ክርስቶስ ኣሜን እግዚኣብሔር ይባርኽኩም ሕጂ መዘምራን ከገልግሉና እዮም ጐይታ ይባርኽኩም
Do see that, do see that, do.
سواتي بهبون كبلون ويتاي خونالي
ነገርኩም ሕጂ ከአንባር እግዚአብሔር መስዋዕትና እንስዋዓሉ ሰዓት እዩ ክንዝክሮ ዝግብአና ቤት ኣምላኽ በቲ ንስኻትኩም እትህብዋ ገንዘብ እያ እትንቀሳቐስ እግዚአብሔር ድማ መታን ክባርኸኩም ልዕሊ ኩሉ ድማ ፀጋ መታን ክበዝሓልና እሞ ዝተፈላለዩ ነጥፍታት ድማ መታን መሸፈን ክርከብ ሕድሪ እንብለኩም ደጋጊምና ንስ እዩ ትኸፍሉ ሰባት ስለ ዘለኹም ስለ እዩ ነመስግን ግን ካብኡ ንላዕሉን ከምቲ ኣብ ሰናብቲ ዝእከብ ዝነበረ ገንዘብ ኣይኮነን ሕጂ ዝእከብ ዘሎ ይርዳኣኒዩ ገሌና ስራሕ ኣብ ስራሕ እውን ስለ ዘየለና እዩ ግን ብመስዋእቲ ከም ዓቕምና ከምቲ ቓል ኣምላኽ ዝብሎ ድማ ሓለፈ ዓቕምና እውን ንቤት ኣምላኽ ክንህብ ስለ ዘሎና በዚ ሕድሪ ብለኩም ኣብዚ ጎነይ ኣካውንት ናምበር ሕሳብ ቁፅሪ ናይ ቤተ ክርስትያንና ክወፅኡ ሶርት ኮድ እውን ኣለኩም ኣብ ባንክኹም ሕጂ ብምድዋል ሕጂ ብሰዓት እዚኣ ደዊ ኢልኩም ገንዘብ ክትመሓላልፉ ትኽእሉ ኢኹም እንተ ደኣ እስውን ዘይደሊኹም ኣብ ሞባይል ፎንኩም ሎሚ ሳላ ሞባይል ፎን ኣብኡ ኣካውንት ቁፅርኹም ስለ ዘሎ ናብ ቤትኤል ቤተ ክርስትያን ድማ በቲ ኣካውንት ናምበርን በቲ ሶርት ኮድን ድማ ገንዘብ ክትሕልፉኹም ትኽእሉ ድማ ተስፋ ንገብር ብዙሕ እዋናት ድሓር ክኸፍል እየ ወይ ፅባሕ ክኸፍል እየ እናበለና ስለ ንርስዕ ሕጂ ኣብታ ዘለኹማ ክቡራት ህዝቢ ኣምላኽ ኣብታ ዘለኹማ ኾንኩም ሕጂ ሞባይልኩም ኣወፅኢኩም ንቤት ኣምላኽ ክትከፍሉ ድማ ሕድሪ ንብለኩም እግዚኣብሔር ድማ ይባርኽኩም ድሕሪ ኣምልኾ ኩላትና ድሕሪ ኣምልኾ ድማ ህፃናት ከገልግሉና እዮም ስለዚ ናይዚ ቤተ ክርስትያን ህፃናት ከምቲ ኣብ ሰናብቲ ዝግበር ዝነበረ ሕጂ እውን ቀፂል እዩ ስለዚ ብቋንቋ እንግሊሽ ይኹም እውን ብናቶም በቲ ናቶም መንገዲ ኣብ መንጎና ኮይኖም ከገልግሉ እዮም ማለት እዩ እግዚኣብሄር ዝተባረኸ ይኹን ሎማዓንቲ ልክዕ ሰዓት ክልተ ድማ ላይቭ ዝኾነ ፕሮግራም ናይ መንእስያት ፕሮግራም ኣለና እዩ ስለዚ ንደቅኹም ኣተባብዕዎም እቶም ዓበይቲ እውን ኣብኣትኹም ክትካፈሉ ትኽእሉ ኢኹም እንታይ ፀገም ኣሎ ስለዚ ሎሚ ሰዓት ክልተ ናይ መንእሰያት ኣኼባ ልክዕ ከምዚ ናይ ዓበይቲ ተኣኪብናዮ ዝነበርና ክእከቡ እዮም ፀጋ ድማ የብዝሓልና እግዚኣብሄር ይባረኽኩም ብምስዓብ ሕጂ ሓብትና ፌቨን ካሕሳይ ቃል ኣምላኽ ክተምፃልና እያ ናይ ደቂ ኣንስትዮ ኮንፈረንስ እዩ ዘሎ ሎሚ ስለዚ ቃል እግዚኣብሄር ክተምፃልና እያ ስለ ሓብትና ደጋጊምና እውን ንዛረበኩም ነርና ኢና ቀደሙን ንገብራ ዝነበርና እያ ናይ ዝቤት ልምዲ እያ ማለት እዩ ናይ ደቂ ኣንስትዮ ኮንፈረንስ ኣብኡ ደቂ ኣንስትዮ እየን ዘገልግላና ስለዚ ንሳ ድማ ሕጂ ሓብትና ፌቨን ካሕሳይ ኣገልጋሊት ክተገልግለና እያ ስለዚ እዚ ቦታን እዚ ግዜን ንመንፈስ ቅዱስን ንሓብተይን እገድፈሉ ጎይታ ይባረኽኩም ሰላም ቅንያት እግዚኣብሔር ኣምላኽና ዝተመስገነ ይኹን ብፀሎት ኣርእስትና ክንጅምር ኢና መዓልትና ሎም ማዓንቲ ቅድሚ ናብቲ ፀሎት ምእታወይ ቃል ኣምላኽ ከንብብ እየ ኣምላኽ ንዓና ምዕቆብን ሓይልን ብፀበባ ፍጡን ሬድኤትን እዩ ስለዚ ምድሪ እንተተገልበጠት ኣኽራን ካብ መዓሙቕ ባሕሪ እንተተናወፁ ማያት እንተሃመመን እንተዓፈርን ኣኽራን ካብ ብነድሮም እንተኣንቀጥቀጡ ንሕናስ ኣይንፈርህን ኢና ወሓይዝ ንኸተማ ኣምላኽ ነቲ ቅድስቲ ቦታ ማሕደር እቲ ልዑል ዘሕጉስ ሩባ ኣሎ ኣምላኽ ኣብ ማእከላ ኣሎ ኣይክትናወፅን እያ ክወግሕ ከሎ ኣምላኽ ክረዲ እዩ ይብል ቃል እግዚኣብሄር ክወግሕ ከሎ ኣምላኽ እንታይ ክገብር እዩ ክረዲ እዩ እስኪ በዚ ቓል እዚ ጌርና ናብ ፀሎት መንፈስ ኩላህና ክንኣቲ ኢና ስለዚ ኩላህና ኣብቲ ዘለና ይኮይንና ስለ ፀሎት ርእስና ክነድንን ኢና ወይ ከዓ ከምቲ መንፈስ ቅዱስ ዝሓበረና ወይ ከዓ ዝበለና ኮይንና ክንፅሊ ኢና ማለት እዩ እግዚኣብሔር ኣምላኽ ዘተመስገነ ይኹን ኦኬ ሃሌሉያ ኣምላኽ ንዓና መዕቆብን ሓይልን ብፀበባ ከዓ ፍጡን ረድኤትን እዩ እንዳበልና ብፀሎት መንፈስ ኮይንና ኣብ ቅድሚ ኣምላኽ ክንቀርብ ኢና እስኪ ኩላህና ሃሌሉያ ከምቲ ምስ ኣምላኽና ወይ ከዓ ምስ ኣቦና ዝተለማመድናዮ ኮይንና ክንፅሊ ኢና እግዚኣብሄር ኣምላኽና ኣዚና ነመስግነካ ኣሎና ንባርኸይካ ኣሎና ኣዚና ድማ ንዕል ነብለካ ኣሎና ንውድሰካ ኣሎና ክብሪ ድማ ንህበካ ኣሎና ንስኻ ናይ ዘለኣለም ኣምላኽ መዕቆብ ኢና ኢኻ እግዚኣብሄር ኣምላኽና እስኻ ሽምካ ኣምላኽ እዩ እስኻ እግዚኣብሔር ኣምላኽና ሽምካ መድሓኒ እዩ እግዚኣብሔር ኣምላኽና ንስኻ ሽምካ ምዕቆቢ እዩ እግዚኣብሔር ኣምላኽና ንስኻ ኣምላኽ ኩሉ ትኽእል እዩ ተባሂሉ ተፃሕፈልካ ኣምላኽ በዚ መዓልቲ እዚ ኣዚና ነመስግነካ ኣሎና ኣዚና ድማ ንባርኸካ ኣሎና ኣዚና ድማ ልዕል ነብለካ ኣሎና ክብሪ ይግባእካ እግዚኣብሔር ኣምላኽና ማለትና ኮይኑ ካብ ልብና እግዚኣብሔር ኣቦ ኣምላኽነትካ እንዳተረድአና ክብሪ ንህበካ ኣሎና ጎይትነትካ እንዳተረድአና ንመስግነካ ኣሎና ተመስገናታ ጥዑሚ እግዚኣብሔር ተመስገ
تمسجن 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 سكون دهنا حواتي تمسجن نبلون قرب دقائق هاليلويا زيابير ربنا خي نمسجنك كألونا زيابير ربو نمسجنك كألونا زيابير فتارينا نمسجنك كألونا أنت مدحاني ألم زخون كيسوس ود أملاخ نمسجنك كألونا بأخا كباخا نزتل علي أبا أبو إنا نسوع المسل ولدنا الزهب كان كبرنا عخان بكألونا حجر ماك زيابير أبو بيسوس كريستوس أبكدم زفان كان متسألونا بتي منتانا يدو زفاسة سدم يسوس كريستوس أبكدم يخان متسألونا إتي منتانا يدو هاليلويا نمنصح دمنا نمنصح حتياتنا نمنصح بدلنا نمنصح ني قريتانا يدو زفاسة دم ودخا يسوس كريستوس أبكدم يخا نمتسألونا نعونا تأمننا أبكدم زفان كان متسألونا أنت طعم إكزي أبيرنا بخا نمتسألونا أنت بروخ إكزي أبيرنا بخا نمتسألونا بزيكي زيزو كوينو زل لكونتات أبكدم يخا إكزي أبير قهودي قلوزي يرأيو إكزي أبير تريخا هاليلويا لوم إكزي أبير بزي إكزي أبير أبو متزي زلو نايفيرا إكزي أبير أبو نبزوحات إكزي أبير أبو زساقي نبزوحات إكزي أبير أبو زيجنغي نبزوحات دما نموت زوسد نبزح حد ما كان زازل اخي نبزح حد ما افسقوم اخي ابير ابو سك از السدده نبزح حد ما فرحز ورسده لومي بشي يسوع كريستوس اب قدمي خان متصالونا اخي ابير املح اب قدمي خان متصالونا نغرات كل كتلواوطو نسخه اتخل فطن رديت مخان كفليتنا اب قدمي خان متصينا لونا اخي ابير املح نسخه كل تخلي خا كم زي كان ابراهام ابراهام ملك انا تخلو زخل املح يزبل كايو اتخلو تخلي اخي ابير اب قدمي خان متصينا لونا سلازي بزمريت زودي قزل خنتات اخي سلتهم ابو هوسبيتال از دساي زلو اغزابير ابو سلتهم اغزابير ابيتهم كوينن بزحما مزي اغزابير ابو زساي زلو سلتهم بفرح زتوقع اغزابير املح نسخه فتح كم تكبر نسخه اغزابير فوسخه متمص امنا ابقدمي خمصين علونا تا يمانيتي ايدكا تا نمحرت ايدكا تا تدسس ايدكا تا تفوس ايدكا هاليلويا لومي بشي يسوع كريستوس اغزابير ابو نهزمنا كتبصحو نزمريت زي كتبصح لومي اغزابير ابو بيسوع كريستوس ابقدمي خنصلي علونا واملخ واملخ انا اغزابير املاك فواسي خيز بالقال حزنا ابقدمي خان متصالونا توما بهوسبيتالات كوينم زساقي زلو نسخا فوسكت غبرلوم اغزابير نسخا اغزابير ابو بمنتي تطعمتي ايدكا شيم يسوع كريستوس كاب كل حمامات تفوس زنبرت لوم اغزابير غويتا سراويت ابو فوسكت غبرلوم بييسوع كريستوس سنصلي علونا بشيم يسوع كريستوس لوم انت اغزابير ابو هوسبيتالات مولو فوسك خون نصلي علونا ابو هوسبيتالات فوسي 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 فوسنا انجرا ولدي تبيهو كم ز صحفي زيابير املخ فوسخ تكبر اتويتا ابقدمي خان نصلي علونا لما انت زيابير ابو تصفى يبلون اوراماي زتبحلت نفسي ببزحت دكتورات زيابير ابو زيطعم نيوز سمعت بشيم يسوع كريستوس زيابير املخ فطر رديتك تكون الله بييسوع كريستوس نصلي علونا اتنايزل عالم زيابير ابو را شندل اريري ما غاندو اتنايزل عالم قدوس املخ اتنايزل عالم كالي املخ اتنايزل عالم فواسي املخ كاب زمانات زيابير ابو زمانات زيد وتك كله كتكبر تخلي اغزابير بشيم يسوع كريستوس نصلي علونا فوسي كخون اغزابير فوسي ام حواتنا كخون فوسي كخون بشيم يسوع فوسي ابو هوسبيتالات نزلوا فوسي بشيم يسوع كريستوس فوسي كخون نصلي علونا فوسي بشيم يسوع كريستوس نيخون نبل علونا فوسي بييسوع كريستوس سمسلطان اغزابير ابو لما انت تناي فوسي اتك تنقصص ابو هوسبيتالات تناي فوسي اتك تنقصص اغزابير ابو لما بييسوع كريستوس بفوسي حيل اغزابير ابو كاب عد انجلز جمير كان نملو حجر اغزابير ابو ابو هوسبيتالات زلوا اغزابير املخي اتمنع خذ زفلتو اغزابير غويتا سراوت ابو مولو فوسك خونلهم اتمنع خذ زيفلتو دما اغزابير املخي بييسوع كريستوس نعخ كفلتوها عدل كتبهم داغما غزي كتبهم داغما عدل كتبهم بشيم يسوع كريستوس نصلي علونا نايزل انمي اغزابير املخ نسها كمتخن امنينا ابقدمي خاسي كبيت زبحال نغير يلن نغزي ابير زوج جنقو نغير الله يتبهيرو كم زتصحفه برغص معخا زوج جنقكا نغير يلن اغزي ابير املخنا لما انت العخا خمزي جنقكا فليتنا اغزي ابير املخ بشيم يسوع كريستوس ابيتن كوينن زساقيا زلو اغزي ابير ابو ابيتن كوينن زساقيا زلو اغزي ابير املخي بزحما مزي اغزي ابير غويتا سراويت ابو بييسوع كريستوس لما انت ام نفسو كف ابايتي ان حلفكا مدهساس كتكبر ابقدمي خا نصلي علونا مدهساس يخون اغزابير ابو اب مدهساس يخون مدهساس يخون مدهساس يخون نبينا زخونت نفسي زتقنقت نفسي من يزرد ان زبلت نفسي من يزبط حلي زبلت من يخون ما انت سكاب زلخو خونتات زو صنت من زلا نفسي فطور رديت اغزابير انا اغزابير املاكي ابقدمي تملالسي فصمت دم اخوني كزي حمام زي كابا خلعلي الك اغزابير ابو نلبك سبصحو نلبك دحصو فوسك تقبر الله بييسوع كريستوس نصلي علونا
ፈውሲ ናይ እንጀራ ውሉድ ተባሂሉ ከምዝተጻሕፈ ኣብ ኣባይተን ፈውሲ እግዚኣብሔር ከም እንጀራ ይብልዖኦ ብሽም የሱስ ክርስቶስ ከምኡ ክኾነለን ንፅሊ ኣሎና ወኣምላኽና ኩሉ ከም እትኽእል ንኣምን ኢና። ሎሚ ነዚ ሃገር እዚኣ ብምሕረትካ ጠምታ ምሕረት ንዘለኣለም ይነብር እሞ ኣመስግንዎ ከምዝተባሃለ እግዚኣብሔር ኣምላኸይ ኣታ ምሕረትካ ንዘለኣለም ትነብር ኣምላኽ ሃሌሉያ። ብምሕረትካ ንዘለኣለም ንኹራ ድንጓይ ንእከይ ድማ ተጣዓሲ ዝኾንካ እግዚኣብሔር ኣምላኸይ ብሽም የሱስ ክርስቶስ ጎይታ ንፅሊ ኣሎና። ሬክላቦ ጋንዳላላላማጋንዶ ንፅሊ ኣሎና እግዚኣብሔር ኣምላኽ ንፅሊ ኣሎና እግዚኣብሔር ኣምላኽ በታ ናይ ወድኻ ኢየሱስ ክርስቶስ ዝፈሰሰ ናይ መስቀል ቀራንዮ ደም ክትብል ክትተዓረቐና ምሕረት ክትገብረልና እግዚኣብሔር ኣቦ ንፅሊ ኣሎና። ፈውሲ ክትገብረልና ንፅሊ ኣሎና። ምሕረት ክትገብረልና ንፅሊ ኣሎና። ኣበሳናን ሓጢኣትናን በደልናን ዘበረ ኩሉ ክትሓፅበልና ብሽም የሱስ ክርስቶስ ንፅሊ ኣሎና። ዋምላኽ ኣበሳና እተተቆፃፂርካ ምን ኣብ ቅድሚካ ደው ይብል? ንሓጢኣትና እተተቆፃፂርካ ምን ኣብ ቅድሚካ ደው ይብል? እግዚኣብሔር ኣቦ ሎሚ ግን ጎይታ መንፈስ ቅዱስ ስለ ወድኻ ስለ የሱስ ክርስቶስ እቲ ኣብ መስቀል ቀራንዮ ኮይኑ ላመሰበቅታኒ ዝበለ ወድኻ ኢየሱስ ክርስቶስ ንዑ ክጥምት እሞ ሙሉእ ምሕረት ክትገብረልና ሙሉእ ይቕሬታ ክትገብረልና ሙሉእ ፈውሲ ክትገብረልና ሙሉእ ምብፃሕ ክትገብረልና ብሽም የሱስ ክርስቶስ ንፅሊ ኣሎና። ከምዚ ኢሎም ኻ ሓንቲ ቓል እሞ ተዛረበ ወደይ ድማ ይሓዊ ከም ዝበሉኻ ሎም ማዓንቲ ሓንቲ ቓል ተዛረበ እሞ እዚ ሕማም እዚ ካብዚ ሃገር እዚ ክኸይድ ሓንቲ ቓል እሞ ተዛረብ ሃሌሉያ። እስኪ ኣሕዋት ሓንቲ ቓል ተዛረብ ንበሎ እስኪ ሓንቲ ቓል ተዛረብ እሞ እዚ ሕማም እዚ እዚ ፌራ እዚ ድማ ካብዚ ምድሪ እዚ ይኸይድ ክንብሎ እስኪ ኩላና በዚ መንፈስ እዚ ተሰማሚዕና ንፀሊ ሓንቲ ቓል ተዛረብ እስኪ ንበሎ ሃሌሉያ። ሓንቲ ቓል ተዛረብ ሎም ማዓንቲ ቃልካ እንተወፂኡ ካብ ሰማይ ሲ ይኸውን እዩ ንበሎ ንሰማይ ይኹን ምስ በልካ ከም ዝኾነ ሎም ማዓንቲ ድማ እግዚኣብሔር ይኹን ክትብል ብሽም የሱስ ክርስቶስ ንፅሊ ኣሎና። ይኹን ይኽድ ክትብል ብሽም የሱስ ክርስቶስ እዘን መከራታት እዚአን እግዚኣብሔር ኣቦ ዝናይ ፌራ መከራ እግዚኣብሔር ኣቦ መወዳእታ ክትገብረሉ ብኢየሱስ ክርስቶስ ስም ንፅሊ ኣሎና። እግዚኣብሔር ኩሉ ከኣለ ምዃንካ ንኣምን ኢና። ኩሉ ከም እትገብር ንኣምን ኢና። ዓኻ ዝጨንቀካ ነገር ከምዘየለ ንኣምን ኢና። ሞተመስገን እስክ ንኣሕዋተይ ንኣመናዮ ነዚ ኣምላኽ እዚ እወ ትኽእል ኢኻ እወ ትገብር ኢኻ እስክንበሎ ሃሌሉያ። እወ ከኣሊ ኢኻ እግዚኣብሔር ሃሌሉያ። ንስኻ እግዚኣብሔር ኣቦ ርሕቀት ኣይርሕቀካን እዩ ፀልማት እውን ኣይፅልምተካን እዩ እስክንበሎ ሃሌሉያ። ከምኡ እግዚኣብሔር ኣምላኽና ኦ ኣምላኽ እስራኤል ዝዕምብኡ ዝምዕቆቢኡ ዝሓይሉ ዝዋልትኡ ዝመፅለሊኡ ዝኾነ ሰብ ሃዲሙ ዝዕቀበሉ ዝኾነ ሰብ ከመይ ብፁ ኣሕዋተይ እስኪ እንዳበረኽናይን እግዚኣብሔር ስለ ሃገርና ድማ ክንፅሊ ኢና። እግዚኣብሔር ይመስገን። እዛ ዘይተፀናንዐት ምድሪ እዛ ዝተጎድአት ህዝቢ እዛ መሬት እዚኣ ሎም ማዓንቲ እግዚኣብሔር ፈውሲ ክገብረላ ሎም ማዓንቲ እግዚኣብሔር ክበፅሓ ሎም ማዓንቲ እግዚኣብሔር ኣቦን ነቦታትናን ነዴታትናን ክበፅሖ እግዚኣብሔር ክበፅሖም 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 ንብዓተን ክድረዝ ኣዴታትና ቁዝመን ከብቅዕ ኣዴታትና ሓዘነን ከብቅዕ ኣዴታትና ስደትና ከብቅዕ መከራና ከብቅዕ ውርደትና ከብቅዕ እግዚኣብሔር ይከኣለ እዩ ሞ እስኪ ኩላሃና ሎም ማዓንቲ ድማ ከምዚ ክንብሎ ኢና እግዚኣብሔር እግዚኣብሔር ይከኣለካ እዩ። ንዓኻ ዝጨንቀካ ነገር የለን። ንዓኻ ዘይሰኣነካ ነገር የለን። ኣንታ ከኣሊ እግዚኣብሄር እንዳበልና እስኪ ስለ ኤርትራ ድማ ክንፅሊ ኢና ኩላና ባሓንሳእ ሓቢርና ኣሕዋት ሃሌሉያ። ዋምላኽ ኣብ ቅድሚኻ ንመፅእ ኣሎና። ስለ ኤርትራ ሕጂ ድማ ስለ መሬትና ንመፅእ ኣሎና። መታን ብሰላም ክትነብሩስ ስለ ነገስታትኩምን መራሕትኹምን ፀልዩ ከም ዝበልካና እግዚኣብሔር ጎይታ ሰራዊት ኣቦ ስለ መራሕትና ኣብ ቅድሚኻ ንፅሊ ኣሎና። ሎሚ እግዚኣብሔር ኣቦ ንልቢ ነገስታት ከም ውሓይ ዝማያት ናብ ዝደለኻ ከም እትቕይሮ ብሽም የሱስ ክርስቶስ እግዚኣብሔር ኣምላኸ ሎም ማዓንቲ ንፅሊ ኣሎና። እግዚኣብሔር ኣቦ ምስትውዓሎ ኣእምሮኦም ክኽፈት እግዚኣብሔር ኣቦ ጥበብ ክትቦም እግዚኣብሔር ንህዝቦም ክመርሕሉ ዝኽእሉ ጥበብ እግዚኣብሔር ክትቦ ንመራሒ ኢና ብሽም የሱስ ክርስቶስ ኣብ ቅድሚኻ ንፅሊ ኣሎና። እግዚኣብሔር ኣምላኽ ንስኻ ትኽእል ኢኻ ጎይታ ብሽም የሱስ ክርስቶስ ነገራት ምልዋጥን ምቕያርን ምፅባቕን ምዕራይን እትኽእል ኣምላኽ ኢኻ እሞ ዋምላኸይ ኣብ ቅድሚኻ ንፅሊ ኣሎና። ንነገራት ኩሉ ክትገብር ንነገራት ኩሉ ክተፀብቕ ንነገራት ኩሉ ክትዕሪ ትኽእል ኢኻ። ናይ መሬትናን ጉዳይ ትሪኢ ኣለኻ። ኣብ ቅድሚኻ ዝተሓበአ ነገር የለን እግዚኣብሔር። ኣብ ቅድሚኻ ዝተሰወረ ነገር የለን እግዚኣብሔር። ሎሚ ብሽም የሱስ ክርስቶስ እግዚኣብሔር ንመሬትና ክትርያ ነዴታትና ክትርኢ ነቦታትና ክትርኢ ንዋልድና ክትርኢ ንወዳትና ክትርኢ ህፃውንትና ክትርኢ እግዚኣብሔር ጎይታ ሰራዊት ኣቦ ብምሕረትካ ክጥምተና እግዚኣብሔር ጎይታ ሰራዊት ኣቦ ብሽም የሱስ ክርስቶስ ኣብ ቅድሚኻ ንፅሊ ኣሎና። እንምካሓሉ ግብሪ የብልናን እግዚኣብሔር እንምካሓሉ ስራሕ እውን የብልናን እግዚኣብሔር እንምካሓሉ ፅድቂ እውን የብልናን እግዚኣብሔር እዚ ለና ኢልና እንዛረበሉ ነገር የለን። ሓደ ነገር ግን ኣለና ወድኻ ኢየሱስ ክርስቶስ ግን ምሕረት ከም ዝገብረልና ደም የሱስ ክርስቶስ ግን ካብ ዓመፃና ከም ዝሓፅበልና ንኣምን እሞ ሎሚ እግዚኣብሔር ጎይታ ሰራዊት ኣምላኸ ብሽም የሱስ ክርስቶስ እግዚኣብሔር ኣቦ
በደለይን ቤት አቦታተይን በደለይን ቤት አቦይን ይቅረበል ከምዝበልኩ አቦታተይ በዓል ንህምያ ሎሚ እግዚአብሔር አቦ ቤተይን በደለይን ቤት በደል ቤት አቦይን ይቅረ ክትብል ብሽም የሱስ ኣብ ቅድሚያ ካመፅእ ኣለኹ ይቅረበል እግዚአብሔር ኣቦ ኣመሳና እግዚአብሔር ይቅረበል ዝበደልናካ ይቅረበል ዝሕዘናካ ይቅረበል ብሓቂ ጎይታ ንዓኻ ሕዚንና ኢና ብሓቂ እግዚኣብሔር ኣይሰማዕናካን ብሓቂ ንሓኻ ተኣዘዝናካን ብሰንኪ ዘይምእዛዝና ዝረኸብናዮ ዘበለ ኩሉ እግዚኣብሔር ኣቦ ንሆ እግዚኣብሔር ኣቦ ምፃሩ ክሳዕ ንስእኖ እግዚኣብሔር ኣቦ መከራን ኣብ ቅድሜና ጉሉፅ ኮይኑ ርኢናዮ ኢና ሎሚ ግን ኢሉ ዳዊት ኣብ ቅድሚኻ ወኣምላኽ ከም ሳህልኻ መሓረኒ ከም ዓበር ሕርሒኻ ኣበሳይ ደምስስ ከም ዝበለካ ብደም የሱስ ክርስቶስ ክትብል ኣበሳናን ኣበሳ ህዝብናን ክትሓፅብ ኣበሳናን ኣበሳ መራሕትናን ክትሓፅብ ኣበሳናን ኣበሳ ኣዋልድናን ኣወዳትናን ክትሓፅብ እግዚኣብሔር ኣምላኽ ኣብ ቅድሚኻ ንፅሊ ኣሎና እግዚኣብሔር ኣቦ ንዓኻ እንታይ ይሰኣነካ እንታ እግዚኣብሔር ኣቦ ንሃገርና ንለውጢ ክትገብራ ንሃገርና ንበረኸት ክትገብራ እቲ ተዛርብካ ቃል ተስፋ ኣብ ሃገርና ንምፅንናዕ ንብዙሓት ድማ እግዚኣብሔር ኣቦ ብወንጌል ዝተባረኸት ሃገር ክትከውን እተዛረብካዮ ቃል እግዚኣብሔር ኣቦ ንሱ ክትገብሮ ንዓኻ እንታይ ይሰኣነካ እንታይ ይሰኣነካ እግዚኣብሔር እንታይ ይሰኣነካ ንዓኻ ዝሰኣነካ ነገር የለን እግዚኣብሔር ንዓኻ ኩሉ ቀሊል እዩ እግዚኣብሔር ኣምላኽ ኣብ ቅድሚኻ ኩሉ ቀሊል እዩ እቲ ንሰብ ዝኸበዶ እቲ ሰብ ንዝጨነቆ ንዓኻ ግን ኣይጨንቀካን እዩ እግዚኣብሔር ጎይታ ሰራዊት ኣቦ እቲ ንዕንትና እግዚኣብሔር ኣቦ ኣብ ቅድሚ ዕንትና ኣዝዩ ከቢድ ዝኾነ ከመይ ኢሉ እዚ ነገር እዚ ዝኸውን ዝበልናዮ ነገራት ኩሉ ኣቶም ፆር ዝኸበደኩም ናባይ ንዑ ኣነ ክዕርፈኩም ዝበልካ እግዚኣብሔር ፆርና ሒዝና ናባኻ ንመፅእ ኣሎና ፆር ህዝብና ሒዝና ናባኻ ንመፅእ ኣሎና ፆር ኣዋልድና ናወዳትናን ሒዝና ንመፅእ ኣሎና ፆር እቶም ብወንጌል ዝስደዱ ዘለዉ ሒዝና ናባኻ ንመፅእ ኣሎና ፆር እቶም ብመከራ ዝሓልፉ ዘለዉ ኣሕዋትና ሒዝና ናባኻ ንመፅእ ኣሎና ፆር እቶም ፍትሒ ዝሰኣሉ ህዝቢ እግዚኣብሔር ጎይታ ሰራዊት ኣቦ ፆርና ሒዝና ናባኻ ንመፅእ ኣሎና ጎይታ ፍቕርሲ ሃባ ካሶ ኮንትሮሎ ለባጋይጌ ፍቕርሲ እግዚኣብሔር ኣቦ እንሆ ግን ሂወታ ኣሕሊፋ ሂባ ሂወት ከዓ ይሕሊፍካ ክትብ ጌይራትካ እታ ፍቕሪ ተዓባይ ፍቕሪ ተኣምላኻዊ ዝኾነት ፍቕሪ ሎሚ ኣብዛ ፍቕሪ እዚኣ ኣቴና እግዚኣብሔር እቶም ኣብ ቤት ማእሰርቲ ዝተኣስሩ እቶም ኣብ ቤት ማእሰርቲ እግዚኣብሔር ዝግፍዑ ዘለዉ እቶም ኣብ ቤት ማእሰርቲ እግዚኣብሔር ዝዋረዱ ዘለዉ እግዚኣብሔር ኣቦ ፍትሒ ዝሰኣኑ ህዝበይ ብሽም የሱስ ክርስቶስ ፍትሒ ዝሰኣኑ ደቂ ህዝበይ ሎሚ እግዚኣብሔር ጎይታ ሰራዊት ኣቦ ክጥምቶም ሎሚ ክትሪኦም ካብ ሰማይ ካብ ላዕሊ ፍትሒ ክትገብር እግዚኣብሔር ጎይታ ሰራዊት ኣምላኽ ብሽም የሱስ ክርስቶስ ኣብ ቅድሚኻ ንመፅእ ኣሎና ከምቲ እታ ማሕበር ስለ ጴጥሮስ ትፅሊ ነበረት ብድገት ድማ መልኣኽ እግዚኣብሔር ከም ዝመፀ እሞ ሃሌሉያ መልኣኽ እግዚኣብሔር መፂኡ ድማ ጴጥሮስ ሻካሶ ኮንቶሮሎባ ጋያ ሳካንቶሮሎሎባ ጋያ ኣሳእንካ ኣብ እጋርካ የእቱ ዝበሎ ከምኡ ኮይኑ ድማ ሃሌሉያ ኣሳኑ ኣብ እጋሩ ምሰእተወ እግዚኣብሔር ኣቦ ምውፃእ ዝኾነ እታ መላእ ማሕበር ድማ ሓጎስ ዝኾነ ሎሚ እግዚኣብሔር ጎይታ ሰራዊት ኣምላኸ ከምኡ ክኸውን ብሽም የሱስ ክርስቶስ ንፅሊ ኣሎና ከምኡ ክኸውን እግዚኣብሔር ኣቦ ኣብቶም ብወንጌል ዝተኣስሩ ኣብቶም ብወንጌል እግዚኣብሔር ፍትሒ ዝሰኣኑ ኣሕዋትና እግዚኣብሔር ጎይታ ሰራዊት ኣቦ ከምኡ ክትገብር ብሽም የሱስ ክርስቶስ ንፅሊ ኣሎና ወኣምላኸ ናይ ምፅንና ኣምላኽ ኢኻ ናይ ፈውሲ ኣምላኽ ኢኻ ናይ ምሕረት ኣምላኽ ኢኻ ትገብር ኣምላኽ ኢኻ ተስልጥ ኣምላኽ ኢኻ ኣብ ቅድሚኻ ኩሉ ቀሊል እዩ እግዚኣብሔር ኣብ ቅድሚኻ ኩሉ ቀሊል እዩ እግዚኣብሔር ኣምላኽ ኣብ ቅድሚኻ ከም ቅፅበታዊ ቋሕ ሰምታ ሰብ ምሰበልካ ቋሕ ከመይ ጌርካ ከምተብላ ዘይርዳእካ ኣብ ቅድሚኻ ድማ መልሲ ንምምላስ ከምኡ ስለ ዝኾነ ብሽም የሱስ ክርስቶስ እግዚኣብሔር ኣቦየ ስለ ህዝበይ ስለ መሬተይ ስለቶም ብወንጌል ዝተኣስሩ ስለቶም ዝስደዱ ዘለዉ እግዚኣብሔር ጎይታ ሰራዊት ኣቦ ኣብ ቅድሚኻ ፆርና ንምፅእ ኣሎና ጎይታ ደጊምና ከምዚ ንብለካ ኣሎና ደጊምና ከምዚ ንብለካ ኣሎና ከምዚ ንብለካ ኣሎና ደጊምና ደጊምና ከምዚ ንብለካ ኣሎና ደጊምና ከምዚ ንብለካ ኣሎና ካብ ምድሪ ወፂኦም እግዚኣብሔር መንእሰያትና ኣፍቀዶ ስደት ዝኸዱ እግዚኣብሔር ጎይታ ሰራዊት ኣቦ ኣፍቀዶ እግዚኣብሔር ኣቦ ስደት ዝንከራተቱ ዘለዉ ኣወዳትናን ኣዋልድናን ኣስቴር ከምዚ ኢላ ህዝበይ ይወሃበኒ ኢላ ህዝበይ ይወሃበኒ ኢላ በቃ ሎማዓንቲ ህዝብና ክትበና እግዚኣብሔር ኣብ ስደት ዝዋረድ ዘሎ ህዝብና ክትበና ኣብ ስደት ዝነብዕ ዘሎ ህዝብና እግዚኣብሔር ጎይታ ሰራዊት ኣምላኽ ሎሚ እግዚኣብሔር ኣቦ ብምሕረት ብየሱስ ክርስቶስ ስም ህዝብና ክወሃበና ጎይታ ብሽም የሱስ ክርስቶስ ኣብ ቅድሚኻ ንፅሊ ኣሎና እግዚኣብሔር ጎይታ ሰራዊት ኣቦየ ሎማዓንቲ ፀልማት ዘይፅልምተካ እግዚኣብሔር ኣቦ
ርሕቀቱን ዘይርሕቀካ እግዚአብሔር ኣቦ ኣብ መሬት ኤትዮጵያ ኮይኖም ዝሰቀዩ ዘለዉ ደቂ ህዝበይ፣ ኣብ መሬት ሱዳን ኮይኖም ዝሰቀዩ ዘለዉ ደቂ ህዝበይ፣ ኣብ መሬት ሊብያ ኮይኖም ዝሰቀዩ ዘለዉ ደቂ ህዝበይ፣ ኣብ ፍቆዶ ኤውሮፓታት መፅኦም ውን ብተስፋ ምቁራፅ ዝተወቅዑ ደቂ ህዝበይ፣ ሎሚ እግዚኣብሔር ጎይታ ሰራዊት ኣቦ ፍትሒ ክትገብር ንስኻ ብሽም የሱስ ክርስቶስ ንፅሊ ኣሎና። ኣንታ ናይ ምሕረት ኣምላኽ ትኽእል ኢኻ ንስኻ፣ ኣንታ ናይ ምሕረት ኣምላኽ ትኽእል ኢኻ ንደቂ ህዝበይ ክትበፅሕ ትኽእል ኢኻ እግዚአብሔር፣ ትኽእል ኢኻ ፍትሒ ክትገብር ትኽእል ኢኻ ክትኣኻኽብ ካብ ሰሜን፣ ካብ ደቡብ፣ ካብ ምዕራብ፣ ካብ ምስራቅ ንደቂ ህዝበይ ክትኣኻኽቦም እግዚአብሔር ኣቦ ብሽም የሱስ ክርስቶስ ትኽእል ኢኻ ንብለካ ኣሎና። ኣታኸኣሊት ኩሉ ከም እትኽእልን ነቲ ዝመደብካዮ ድማ ዝኽልክለካ ከምዘየልቦ ንፈልጥ ኣለኹ ከም ዝበለካ እግዚአብሔር ጎይታ ሰራዊት ኩሉ ከም እትኽእል ንፈልጥ ኣለና እሞ ነመስግነካ ኣሎና። እስካ ኣሕዋተይ ክነመስግኖ ኢና ነዚ ኣምላኽ እዚ ጸሎት ሰሚዑ ዝምልስ ከም ዝኾነ ፈሊጥና። ሃሌሉያ። እሱ ጸሎት ሰሚዑ ዝምልስ ኣምላኽ እዩ። እሱ ንብዓት ዒንቲ ዝደርስ ኣምላኽ እዩ። እሱ እቲ ህዝቢ ዝሰምዕ ኣምላኽ እዩ። ሃሌሉያ። ንደቂ እስራኤል ከምዚ ኢሉ ሓደ መዓልቲ ኣብ ምድሪ ግብፂ እንከለዉ እታ ህዝበይ ኣብ እዝነይ በፅሒ እዩ፣ ሎሚ ፍትሒ ክገብር ካብ ምድሪ ግብፂ ድማ ከውፅኦም ናብቲ ክኣትዎ ዝበልክዎም ከተማ ክእትዎም እየ ሙሴ ዝበልካ እዮ። ከምኡ ከም ዝበለ እግዚኣብሄር ኣሕዋተይ ሎማዓንቲ እግዚኣብሄር ኣብ ሃገርና እህታና ከምዝሰምዐ ፈሊጥናን እናኣመናን። ሃሌሉያ። እግዚኣብሄር ክነመስግኖ ኢና። እስኪ ተመስገን እግዚኣብሄር ንበሎ ኩላሃና። እስኪ ተመስገን እግዚኣብሄር ስለዝገበርካ የተመስገን ስለዚ ሰራሕካ እንዳርኣና ኣሕዋተይ። ጻድቕሲ ብእምነቱ እዩ ዝነብር። ኣብቲ ምንም ዘየለ ጸልማት ዝኾነ ነገር፣ ኣብቲ ምንም የለን ዝተባህለን ነገር፣ ኣብቲ ተስፋ የብሉን ዝተባህለ ነገር፣ ኣብቲ ከመይልዩ ዝኸውን ዝተባህለ ነገር ከም ዝኸውን ኣሚኑ ብእምነቱ እዩ ዝነብር። ኣሕዋተይ ከምቲ ኣምባቆም ዝበሎ ዓሓኳ ምባሕ እንተበላ ነገራት እንተኾነ እንተዘይኮነ ፍረ ወይኒ እውን ከምቲ ዝግባእ ፍሪኣ እንተዘይሃበት ኣነ ግን ብኣምላኽ ምድሓነይ እልል ክብል እየ ግን ከ ኣብ መሕለወይን እግዚኣብሔር ክፅበየ እየ ዝበለ ኣብ መሕለዊና እንዳተፀበና ንእግዚኣብሔር ግን ክንባርኾ ኢና። እስኪ ሽምካ ይባረኽ እግዚኣብሔር ንበሎ፣ ሽምካ ልዕሊ ይበል እግዚኣብሔር ንበሎ፣ ሽምካ ይቀደስ ንበሎ። ሃሌሉያ። ጎይታ ኣዚና ነመስግነካ ኣሎና፣ ኣዚና ንባርኸካ ኣሎና፣ ኣዚና ንዕል ነብለካ ኣሎና፣ ኣዚና ድማ ንውድሰካ ኣሎና። ናይ ዘለኣለም ቅዱስ እግዚኣብሔር ፅቡቕ ምግባር ኣብ ቅድሜኻ ኣባኻን ስለ ዝኾነ ናይ ባህሪኻ መግለፂ ሓደ ትፅቡቕ ምግባር እዩ እሞ ተመስገን። ከምኡ ዓይነት ኣምላኽ ነምልኽ ኣምላኽ ስለ ዝኾነ እግዚኣብሔር ከምኡ ዓይነት ኣምላኽ ስለ ዝኾንካ ኣምላኽና ኣዚና ነመስግነካ ኣሎና፣ ኣዚና ድማ ንባርኸካ ኣሎና፣ ኣዚና ድማ ንውድሰካ ኣሎና፣ ኣዚና ድማ ልዕል ነብለካ ኣሎና እሞ ተመስገን። ጎይታ ኩሉ ክብሪ ክትወስዶ ዝግባአካ ንስኻ በይንኻ ጥራሕኻ ሕጂ ድማ እግዚኣብሔር ጎይታ ሰራዊት ኣቦ ከምዚ ኢለ ይፅል ኣለኹ ኣብ ቅድሚኻ። ሃሌሉያ። ስለቲ ኣብ ቅድሚኻ ኮይነ ዘምፅኦ ቃል፣ ስለቲ እግዚኣብሔር ኣቦ ምስ ሓተይን ምስ ኣሕዋተይን ኮይነ ሸር ዝገብሮ ቃል፣ ስለቲ ብኣፈይ ሓሊፍካ ትዛረቦ ቃል፣ ንህዝቢ ልብኻ ትዛረቦ ቃል እግዚኣብሔር ኣቦ ኣንደበተይ ክትቆፃፀር ብሽም የሱስ ክርስቶስ ይፅሊ ኣለኹ። ኩልንትናይ ንስኻ ክትቆፃፀሮ ብሽም የሱስ ክርስቶስ ይፅሊ ኣለኹ። ደምን ስጋን ፀጥ ኢሉ ንስኻ ጥራሕ ክትዛረብ እግዚኣብሔር ጎይታ ሰራዊት ኣቦ ንስኻ ምስ ተዛረብካ እግዚኣብሔር ልቢ ሰባት ይፍወስ። ንስኻ ምስ ተዛረብካ ልቢ ሰባት ይዝንን። ንስኻ ምስ ተዛረብካ ልቢ ሰባት ይፀናናዕ። ንስኻ ምስ ተዛረብካ ልቢ ሰባት እግዚኣብሔር ኣቦ ይልወጥ። ናይ እምኒ ልቢ ውፅኢኻ ናይ ስጋ ልቢ ክትገብር ትኽእል። ንስኻ እንተተዛሪብካ ንስኻ እንተፈቲኻ ንስኻ እንተደሊኻ ጥራሕ እሞ ሎማዓንቲ እግዚኣብሔር ኣቦ ትቦ ኮይንካ ከም ትቦ ኮይነ ንስኻ ክትጥቀመለይ ንስኻ ክትዓይ ብኣይ እግዚኣብሔር ጎይታ ሰራዊት ኣቦ ኣንደበተይ ዘበለ ኩሉ ክትቆፃፀሮ ብሽም የሱስ ክርስቶስ ይፅሊ ኣለኹ። ማንኛውም እግዚኣብሔር ኣቦ ዲስትራክትድ ክገብር ዝመፅእ ክፃረር ዝመፅእ ክቃወም ዝመፅእ ምኽሪ ኣጋንንቲ ፍሕሶ ኣጋንንቲ ፍሕሶ ጸልማት እግዚኣብሔር ኣቦ ብሽም የሱስ ክርስቶስ ዝተኣስረ ይኹን። ደም ስጋን ፀጢሉ መንፈስካ ጥራሕ ይግዛእ እግዚኣብሔር ኣቦ። በዚ ላይ ንዚ ሓሊፉ ንብዙሓት ንምፅንናዕ ክኸውን እግዚኣብሔር ንብዙሓት እግዚኣብሔር ኣቦ እግዚኣብሔር ሃሌሉያ ንምፅንናዕ ኮይኑስ እግዚኣብሔር ኣቦ ንብዙሓት እግዚኣብሔር ንበረኸት ክገብር ጎይታ ሰራዊት ኣቦ ንዓኻ ዘይፈለጡ ሰባት ድማ ኣብቲ ኒውስ እግዚኣብሔር ሃሌሉያ ኣብቲ ሚድያ መስኣተውሲ ካብ ሞት ናብ ሂወት ክሰጋገርሉ ዝኽእሉ ቃል ብኸናፍረይ ክተውፅእ እሞ እግዚኣብሔር ኣቦ ብኣንደበተይ ክትጥቀም ንስኻ ክትዛረብ ከለካ ብርሃን ኢኻ እግዚኣብሔር ጥዑም እግዚኣብሔር ጎይታ ሰራዊት ናይ ውሽጢ ሕልፍኛ ትበፅሕ ኢኻ እግዚኣብሔር ኣቦ ናይ ውሽጢ ትደስስ ኢኻ እሞ ብሽም የሱስ ክርስቶስ ከምኡ ከም እትገብር ይኣምን። ኩልንትናናን ግዜናን ሰዓትናን ኩሉ ስለዝተቆፃፀርካዮ ብሽም የሱስ ክርስቶስ ኩሉ ክብሪ ኩሉ ምስጋና ኩሉ ኣምልኾ ንዓኻ ንበይንኻ ንበካ ኣሎና ብሽም የሱስ ክርስቶስ ክትብል ጸሎትና ስማዕ። ኣሜን። ሃሌሉያ።
እግዚአብሔር አምላክና ዝተመስገነ ይሁን ሐጅ ድማ ናብ ቃል አምላክን ሐልፊና ንሎም ማንቲ ተዳልየ ዘለኹ ቃል ካብ መጽሐፍ ሩት እዩ ሩት መንያ እንታ ወይቲኣ ሩት ኣብ መጽሓፍ ቅዱስ ክትጽሓፍ ዝገበራ ነገር ከ እንታይ እዩ ዝብል ኣርእስቲ ክርኢ ማለት ኢሎም ማዓንቲ ሩት ሲ መንያ ከም ደቂ ኣንስትዮ ሲ ሩት ንዓና መንያ ወይ ከዓ ሩት ከዓ እንታ ወይቲኣ ዝብል ኣርእስቲ እዩ ትርእስትና ማለት ሓሳብና ንሩት ብኩሉ እንትንኣ ክንሪኣ ኢና ብዙሕ ግዜ ስለ ሩት ተሰቢኹና እዩ እግዚኣብሔር ኣምላኽ ዝተመስገነ ይኹን ብዙሕ ግዜ ስለ ሩት ክስበኸና እንከሎ ኣብ ርእሲኡ ኣነ ድማ በታ ንእሽተይ ዝፈለጥኳ ዝተረድአትኒ ንዓይ ድማ ዝተምሃርኩላ ንዓኻትክን ከዓ ሓተይ ክጠቕመኪኒ ኢለ ይሓስብ እሞ ካብኡ ዝተላዕለ የነ ዝቓል እዚ ከምፆ ተገዲደ ማለት እዩ እግዚኣብሔር ኣምላኽ ዝተመስገነ ይኹን ቁርብ ኢንትሮዳክሽን ክገብር እየ ብዛዕባ ሩት እሞ ማለት ከመይን እንታይን ካበይን ናበይን እያ መፅያ ሩት ስለዚ ሽዑ ነቲ ሓሳበይ መታን ጠቕልላ ኣቢለ ክርዳኣና ኩላህና እቲ ቀንዲ ዕላማ ኢሎም ማዓንቲ ኣብ ዝደው ዝበልኩ ንደቂ ኣንስትዮ እኳ ክንትኾነት መልእኽተይ ግን ደቂ ተባዕትዮ ኣሕዋተይ ድማ ደቂ ኣንስትዮ ጥራሕ ክብል እንከለኹ ፆታ ሽም ልውጥ ኣቢልኩም ኮላይ ንዓዩ ብዝብል ነቲ ቃል ክትወስድዎ ደስ ይብለኒ ማለት እዩ ሩት ኣብ መሳፍንቲ ግዜ ዝነበረ እዋን ከም ዝነበረትን ኣብ መፅሓፍ ቅዱስ ድማ ካብተን ከም ደቂ ኣንስትዮ ኮይና ዝተፃሕፈት መፅሓፍ ሩትን መፅሓፍ ኣስቴርን እየን ኣዝየን ታሪክ ዝገበራ ይሕዋትን ድማ እየን ቀንዲ ኣርእሰይ ሩት ስለዝኾነት ናይ ኣስቴር ገዲፈ ብዛዕባ ሩት ክዛረበ ሩት መበቆላ ሞኣባዊት እያ ካብ ሞኣብ ዝኾኑ ቤተሰብ ወይ ከዓ ሞኣብ ዝኾነ ህዝቢ ትነብር ዝነበረት ክነሳ ግን ብምክንያት መውስቦ ናብ እስራኤል ወይ ከዓ ናብ ቤተልሄም ከም ዝመፀት ቃል እግዚኣብሄር ዝነገረና ኣብ መፅሓፍ ሩት ምዕራፍ ሓደ እንተ ኣንቢብናዮ ማለት እዩ መታን ምስ ግዜና ክንከይድ ነቲ ምዕራፍ ኩሉ ኣየንብቦን እየ ግን ሕፅር ኣቢለ እንታይ ክብል እቶም ሓደ ፋሚሊ ንበረኸት ወይ ከዓ ናብቲ በረኸት ኣታዊት ዝገበርዋ ፋሚሊ ንዓታቶም ሓንሳ ጥቕስ ከብሎም እየ ካብኡ ከዓ ናብቲ ሓሳቢ ክኸይድ እንዳ ኤሌሜሊክ ወይ ከዓ ናእሚ ምስ ክልተ ደቃ ድርቂ ስለዝኾነ ኣብ ቤተልሄም ናብ ሞኣብ ሃገር ከም ዝኸዱ ኣብኡ ኸይዶም ድማ ኤሌሜሊክ ከይፀንሐ ከም ዝዓረፈ ከም ዝሞተ ብሞት ካብታ መሬት ሞኣብ ትበሃል ሃገር ከም ዝኸደንና ተወሳኺ ድማ ደቁ ምስ ኣዲኦም ኮይኖም እንዳነበሩ ከለዉ ምስ ናእሚ ማለት እዩ ክልተ ኣዋልድ ሞኣባውያን ይምርዓዉ ሩትን ዑርጳን ዝበሃላ ማለት እዩ ሩትን ዑርጳን ዝበሃላ ክምርዓዉ እንከለዉ ኣይፀንሑ ንሳቶም ድማ ይሞቱ ስለዚ ናእሚ ምስ መን ትተርፍ ምስ ዑርጳን ምስ ሩትን ጥራሕ ትተርፍ ማለት እዩ እቲ ዘገርም ነገር ሓደ መዓልቲ ኣይፀንሐን ንክንደይ መዓልትታት እዩ ገለ ብዙሕ ሪሰርች ኣይገበርኩን ግን ሩት ብዛዕባ ቤተልሄም ፅጋብ ከም ዝኾነት ምስ ሰምዐት ናብ ሃገር ቤተልሄም ክትምለስ ናብ ምድራ ናብ ህዝባ ናብ ኣምላኽ ኣቦታታ ክትምለስ ኢላ ምስ ወሰነት እተን ምስኣ ዝነበራ ዑርጳን ሩትን ናይ ግድን እየን ምስኣ ድን ክኸዳ ወይስ ክውስና ድን ነይሩ ማለት እዩ ዝገርም ነገር ግን ዑርጳ ሩት እንታይ ኢላተን በኣነ ናብ ሃገር ክምለስ እየ ናብ ህዝበይ እውን ክምለስ እየ ስለዚ እስኻትክን ምሳይ ክትከዳ ኣይትኽእላን ይኽን ናብ ቤት ክንተመለሳ ኣነ ግኣ ናብ ቤተይ ናብ ህዝበይን ናብ ምድረይን ክኸይድ እየ ትብለን ማለት እዩ ከምኡ እንዳበለተን እንኮላ ሩት ግን እንታይ ትብል በኣር ናእሚ እወ ብርግፅ ሓቂ ኸ ክትቓልኳ ከምኡ ክነሱ እንተኾነ ግን ኣነ ምሳኺ እየ ዝኸይድ ኣይተርፍን እየ ናብ ቤተልሄም ምሳኺ እየ ዝኸይድ ምሳኺ እየ ዝነብር ናትካ ኣገልጋሊት ኮይነ ክነብር ወሲነ ኣለኹ ኢላ ዝወሰነት እያ ሩት ማለት ዝገርም ነገር ሓደ ነገር ንሩት ክሪኣ ከለኹ ዝገርመኒ ነገር እንታይ እዩ ሞኣባውያን መን እዮም ኢለ ክርኢ ከለኹ ሞኣባውያን ማለት ካብ ዓለት ሎጥ ዝመፁ እዮም ሎጥ ምስ ደቁ ምስ ደቀሰ ካብታ በኽሪ ጓል ዝወለደቶ ሞኣብ ተባሂሉ ተፀውዑ ኣቦ ሞኣባውያን ተባሂሉ ድማ እዩ ተፀውዑ ስለዚ ካብ ዘርኢ ሎጥ እዮም ማለት እዩ እንታይ ማለት እዩ ናይ ኪዳን ናይ ኣብርሃም ዘለዎም ሰባት እዮም ድሕሪ ክንደይ ዓመት በቲ ዘይንቡር ወይ ከዓ ዘይፅቡቅ ነገር ዝገበሮኦም ደቁ ሞኣባውያን ተባሂሉ እኳ ተፀውዑ ኣብ ሩት ግን ነዚ ሞኣባውያን ዝተባህሉን ህዝብን ኣህዛብን ሓደ ክትገብር ዕላማ ኣምላኽ ዝነበራ ሰበይቲ ትመስል ክትሪኣ ከለኻ ምክንያቱ ትምውሳና ወይ ከዓ እቲ ኣነ ኣብዚ ኣይተርፍን ኢላ ሃገር ህዝባን ኣቦኣን ኣዲኣን ምድራን ገዲፋ ምስ ንኣብ ምምራፃ ናይ ሓሳብ ኣምላኽ ዘለዎ ኮይኑ ይስማዓ ንክሪኦ ከለኹ ብርግፅ ካ ኣለዎ ድሓር ክንሪኦ ኢና ኣብ መጨረሽታ ግን ንኣሚ እንታይ ትብላ እዎ ብርግፅ ፅቡቅ ነይሩ እንተኾነ ግን ኖኖ እንዳበለት ክተኣብያ ንኮላ ሩታ ግን እንታይ ኢላ ኖኖ ኣነ ወሲነ እየ ምሳኺ ክኸይድ ምሳኺ ድማ እየ ዝነብር ስለዚ ህዝቢኺ ህዝበይ ኣምላኽ ኣምላኸይ ምድሪኺ ምድረይ ሞት እንተዘይኮይኑ ንዓይ ንዓኸን ወላ ሓንቲ ካልእ ዝፈለየና ነገር የለን ብምባል
مس نعمي تقعزت ما أباويت روتيا مالتي زقرم نقر إذا ما أباويت روت كتمرعو ديا أي تمرعو ديا كوم إلا ديا خدنبر كيف لطت يا وستينا كان مدري مؤب مدري انتا إشي مو خيدا مالتي زي أبهر أملخ يمسكن نام مدري بيتليهم كيدا تزقرم نقر عب مدري بيتليهم مسكنت عبتي نعرف حدا تقص عصرت شدش عصرت شوعتة هزبخ هزبي أملاك أملاك إلى زت أمنة أملاك أي حفران روت بوأز بحال بعال بيت كم زهابا زي أبير كاب بوأز دم ما يو بيت كم زولدت يو بيت دم ما نسي أبو كم ولد كم زولدة نسي دم ما نداويت زر ود داويت سر ود داويت ويكع حرق ناي داويت كاب روت كم زمز أمز حف قدس يزار بنا أزيتي مأتوي حسابي مالتي امبارح زيابير املحنا زتمسكنا يخو ناي لهم معناتها استخفيفن انت ايو تدعي الكوموني ناي لهم معناتي الكنان خبرات حواتي ناي لهم معناتها ارسين تايو اب منم زير اخايون نجر زي الله صنع وساني موسان نبرختي اتو انت يبلالخو ام منم زير اخايون نجر زي الله صنع وساني موسان نبرختي اتو اينا يا وسينا روت معرف حدا روت عصرت شو دشة تقصي عصرت شو عتة ما بجسي مالتيو أنت عيلة روت جنا كم زي إلى تزارب التان نعمي روت جنا حدقة كي كابخن الدحرس كم اللسي قد عيت بلني ناب تخديو خيط أبت حدريو خحدر هزبخي هزبي أملاخي أملاك دم ما أملاخي إيو أبت تموت لا موت أبعد ما أقبر نعين نعخن بجك كموت كار أنت فلي الناس كزي أبير كم زي قبرني كم زخاء يوسخن نعتقد يا خيد عبد حدر يا حدر حزب خدمة حزبي أملاك خدمة أملاخي إلى تصنع زخونة والسنه والسنه كتوسن كل روت مزنا أمين نمخاد نما أمين نمقلقل نما ننعمي دما كم حزنا كبتي كنت دكان بعلبيتها زوس أنوتون أجوخ نمبال أنت زي كوينا كان زرعيته من منجر عين برن دقرم نجر حدا نجر عزيز قرمني روت عزيان إيش شو كنسة جن تايلا هزبخي هزبيهم أملاك خا أملاخيو أيه نيز أملاخ زي زقرم نجر من أربعة عبيت يعني ملك نبرم كلا مس بعل بيتا مس حماتا نأملاخ أبراهامين يسألني يعقوبن زفلت أتو تمثل أملاك كتب لهم كلا إذا أملاخ زي جبار التأمر إذا أملاخ زي جباري صبو إذا أملاخ زي جبار السناي مخانو زرعية كوني يسمعك رد وسينا خطوات لهم كلا كم أبسي من هالبات بزح نجر زود طع نجر أي نبرن إلكن دوت حسب حواتي باي وجن كرن كلهو ينبرن بر رد كمان السبيع كمان أقول نسيت الدماء حدار كدليه ولادون كدليه من بارهوتون كدليه مس زبان من بارون كدليه مس علتها مس أملاخها مس تتفلت حبرتها سب من بار كدليه أنت خونا جنروت أنت إله نو أنا نعخي مقلقل مس أخي من بار واحد أخلاق تتزارب كيو قبل علي بزح تتزارب أنا أمين نو أنا مسكت مس عيد لني مهناتنا بزبي يا خير يا أخلني تمارا ركح سبيتي أملاخ إذا أملاخها قبل علي بمرز وقت سبي جن مساي مخاسي فايدة يبلون أنت تملس كحشك روت كتبلان كلها نو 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 هزبخي هزبي أملاك أملاخي سلازي بجخي إلى بزق على زي أوسينا قعزو مسنا أمي جميراك زي أبير أملاخي مسكن نتتقنع وستاني ناي روتا حدا بحري تصبو ويكا زملك عن روتا بحري نري روتا ناي تمالي نقر زي إزا سبيانيرا اسكي كم نقص أرستنا قيرنا زي أنو سدا نايت مال النجار زي حزا سبيان يا روت انت ايو نايت مال النجار روت زي حزا ويكا ندحريتك ملسا زي كالي إلنا تدارينا قدامي بيت أبوة مدرات فلتو بحلا هزبا كتقدفن كلا منو ما يتسمعن نعمين بينا زي ترفت سبيتي بعدمون أزياز عبيت زرق نجارون زي بلا من بيتين هم مسكدتون انت اخذ قبر نعمي انت بيت اللوادي تبلعنا إلى مقبت نبرل من نابرخ اللوادي منهم كيف لطت نعاخن دا قلقلكو كنبري إلى وسينا حجي كترفا كوساني تاتا كترفا زخ نقرسي زرق زرق نقرات نيري إيو إيز بزلخوك زي أبير أملاخي مسكن قال إخا بسالساين ترات أميتنا خا عدمي نقسنتا عدمي نقسنتا أواق عداقة أيقتوت نيشتيي كمرعو قبانيو حدارك قبر قبانيو ما أواويتي هزب إسرائيليم
ክንዋሰብ ዘይግባአና ህዝቢ ኢና ናብዚ ህዝቢ ዝተኸይደ ቁልሕ ዝብለኒ ዝጥምተኒ ህዝቢ ኣይህሉን እዩ። ስለዚ ዘመነይ ሙሉእ ክኸስር ክእል እየ ኢላ ክትምለስ ንድሕሪ ዝገብራ ጉዳይ ኳ ክነሱ ንድሕሪ ክመልሳ ከሎ እዚ ኩነታት እዚ ግን ኣይንርእን ኢና። እግዚኣብሔር ኣምላኽና ዝተመስገነ ይኹን። እንደገና መሊሳ እንታይ ኢላ ናብ ህዝቢ ክንን ናብ ኣምላክ ክንን ተመለሳ ምስ በለት ናእሚ ኣብቲ ላዕላይ ምዕራፍሲ ዕርባ ቀልጢፋ ታሰይቲ ሓሙታ እንታይ ኣጌራ ሕራይ ኢለ እያ ተመሊሳ። ሓቃ ኣላ ትፈልጦ ህዝብን ትፈልጦ ኣምላኻን ክትነብር ትደሊ። ሩት ግን እንታይ ኢላ ናብ ህዝቢኽን ናብ ኣምላክን ኢላ ክትውስን እንኮላ ኣምላኽ ኣቦታታ ሓዲጋ ህዝባውን ገዲፋ እያ መፅያ። እዚ ከዓ ንድሕሪት ክመልሳ ዝኽእል ክነሱ ንድሕሪት ክመልሳ ኣይከኣለን። እግዚኣብሄር ኣምላኽና ዝተመስገነ ይኹን። ዘገርምን ናይ መጨረሽታን ከዓኒ ክሳዕ ሞት እምንቲ ምዃን ንምዃን ዝወሰነት ሰብ እያ ሩት። ክሳዕ ሞት እንታይ ንምግባር እምንቲ ንምዃን ዝወሰነት ሰብ እያ። ክሳዕ ሞት ፅቡቅ ይኹን ሕማቅ ይኹን ጥዑም የጋጥማ ደይ ጥዑም የጋጥማ ኣብ ዘጋጠመ ዘጋጠመ ኩነታት እንታይ ኢላ ብጀካ ሞት ንዓይን ንዓኽን ካልእ ኣይፈልየናን እዩ። ስለዚ ኢላታ ግደፊ ኢላ ክትከይድ እንኮላ ክትጓዓዝ እንኮላ እዚ ንድሕሪት ከም ግራቪቲ ኣይሰሓባን ንሩታ ኣይወጠጣን ንሩታ ንኸይትውስን ንውሳኔታታ ክመታእ ክትብል ኣይገበራን ላንጋላንጋ ክትብል ኣይገበራን ክትጠራጠር ኣይገበራን። ኮንዶኾን ተዘይተመርዓኹ ኸኒ ጥዕመ ዝገብሮ ዘለኹ ስካ ሓስበሉ ሓንሳ ፅንሐ ኣይበለት ሓንሳ ቃል ምሰውፀት ኣብ ምዕራፍ ሓደ ጥቕሲ 16 17 መፅሓፍ ሩስ ምሰውፀት ህዝቢኸ ህዝበይ ኣምላክ ኣምላኸይ ብጀካ ሞት ካልእ ኣይፈልየናን እዩ ምስ በለት ፍፅም ንድሕሪት ኣይተመለስን ክመልሳ ዝኽእል ንዝጠቐስክዎ ነገራት ከሎ ኣብ ህወት ሩታ ኦኬ ብዛዕባ ሩታ ዝተዛሪበ እዛ ሩት እዚኣ ንዓይን ንዓኻት ክንን እንታይ እያ ትምህረና ወይ ከዓ እንታይ እያ ትዛረበና? እስኪ ሎም ማዓንቲ ቁሩ ደቃይቅ ክትሓስባ ኣሓተይ ምደለኹኹን ከምኡን ደቂ ተባዕትዮ ኣሕዋተይ ኣብ ህወት ዘመንኩም ሓደ ነገር ንጎይታ የሱስ ክርስቶስ ናይ ግሊ መድሓሊና ምስ ተቐበልና እቲ ፅሑፍ ከምቲ ዝብሎ ኣብ ሮሜ ምዕራፍ 10 ጥቕሲ 9 ካብ 11 እቲ ፅሑፍ ብኡ ዝኣምን ዘበለ ኣሓፍርን ይብል እዩ እሞ ሰብ ብልቡ ኣሚኑ ይፀድቕ ብኣፉ ተኣሚኑ እውን ይድሕን እዩ ከም ዝብል ንጎይታ የሱስ ክርስቶስ ናይ ግሊ መድሓኒና ምስ ተቐበልና ኣብ ማሕበር ኣምላኽ እንዳነበርና ንከለና ኣገልግሎታት ገና ከይጀመርና ንዓለም ገዲፍና ምስ መፃና ኣብ ቤት እግዚኣብሔር ክንነብር ኢልና ምጀመርና ክንመላለስ ኢልና ምጀመርና እቲ ናይ ትማሊ ናይ ማኣብ ዝነበረ ሂወት ወይ ከዓ ኣብ ዓለም ዝነበረ ሂወት ብብዙሕ ነገራት ሓሊፍና ዝመፃና ሰባት ኢና። ካብቲ ብዙሕ ነገራት ሕማዝሓለፍናዮ ሂወት ምናልባት ኣብ ጉዕዞ ሂወት ምስ ክርስቶስ ክንጓዓዝ ንከለና ንድሕሪት ክመልሰና ኢሉ ዝመፅእ ነገራት ብዙሕ እዩ ብዙሕ እዩ። ካብ ሓደ ክጠቕሶ ደስ ይብለኒ። ኣብ ቤት እግዚኣብሔር እንዳነበርካ እንዳተጓዓዝካ ከለካ ሩት ካብ ሞኣብ መፅያ ወሲና ኣብ ቤት ኤልያም ክትነብር ኢላ ምስ ጀመረት እኮ ኣሕዋተይ ህዝባ ኣምላኻ ቤት ኣቦኣ ይሕዋታ መሓዙታ ዕድመ ንእስነታ እዚ ኩሉ ሲ ንሩት እንታይ ክገብራ ክእል ነይሩ መሲልኩም? ንድሕሪት ክመልሳ ወይ ከዓ ከዝቆርቁራ ወይ ከዓ ከተማር ክገብራ ይኽእል ነይሩ እዩ። ልዕሊ ኩሉ ድማ ንኣምን ገዛእ ርእሳ ኣነ ማራኤ ማራኤ ማራ በላኒ ኢላትን ከተኣቱ ንኮላ ገና ናብ ቤተልሔም ማራኤ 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 ኢላ ዝኣወጀ ሰብ ንጎተሲ ኣትቁዝም ምሸተሲ ኣትቁዝም ሰበይቲ ምዚኣ ያ ክትነብር ወሲና ሩት ንውሳኔ ኣብ መታ ኣየበላን ዘረባታት ናይ ንኣሚ መታ ኣየበላን እንታይ እየ ክብል ደለየ ኣሕዋተይ ነዚ ቃል እዚ ክሪኦ ከለኹ ሂወተይ ብዙሕ እዩ ምሄሩኒ ገና እውን ክምህረኒ እዩ ምክንያቱ ቃል እግዚኣብሔር ምሄሩ ስለ ዘይውድእ። ብዙሕ ኣብ ቤት እግዚኣብሔር ኮይና ምናልባት ብሕማም ንሓልፍ ሰባት ክንህሉ ንኽእል ኢና። ኣብ ቤት እግዚኣብሔር ኮይና ገንዘብ ብምስኣን ክንበፅሖ ዝግባኣና ነገር ዘይመፅሕ ወይ ናይ ትማል ታሪክ ንምሳሌ ናይ ትማል ታሪክ ክብል እንከለኹ ሓደ ክብ ዝበለ ፅሕፍታት ወይ ከዓ ደረጃታት ክንበፅሕ ደሊና ሲ ብዝተፈላለየ ምክንያት ክንበፅሕ ግን ኣይከኣልናን። ስለዚ ኣብቲ ቤት እግዚኣብሔር ክንነብር ንከለና ብሓጎስ ብባህታ ንጎይታ የሱስ ክርስቶስ እንታይ ኣጌራ ሩት ንናእሚ ክተገልግል እያ ወሲና ክተገልግላ ነገር ትርአ ኣይትርአ ነገር ይምላ ኣይምላ ይኹን ኣይኹን ትመርዖ ኣይትመርዖ እዚ ኣይሓዛን እንታይ እያ ውሳኔ እያ ወሲና። ናይ ትማሊ ታሪኸይ ሰብኣይ በዓል ቤተይ ዝሞተ ሞይት ካንዲኻ እንዳበልኩ ኣይቁዝምን እየ ኣይብልን እየ ኣይስቆርቁርን እየ ግዜ እውን ኣይህቦን እየ ኣይላ። ሎም ማዓንቲ ኣነ ንስኻት ክንን ኣሕዋተይ ነየናይ ግዜ ንህቦ ንህሉ ንኸውን ኣየናይ ነገር ግዜና ይበልዕ ይህሉ ይኸውን ኣየናይ ነገር
ندحرت نتزوسنا يو عبيت اغزابير كونكا نمو اب مملاس ويكا نمو اب زخوني اتحساس با من بركت نبرت خليخه كميلكا كميلك خوم تبلي انت مالتي كعبعل كعبعلم وصيحه نبيت اغزابير مس مصحاسي ناي عالم اتحساس با بحسابك تحسب ستخليخه كوفيكا بحسابك سي انكو زي ربحي زي تقمكو كبزح زغباني كخونو زغباني كغبرو زغباني زي غبركو سبيكو اندابلكا بتناي تمالي لمثالي كتمهر زغباكا تزي تمهيركا لمثالي كتطر زغباكا تزي طريحه لمثالي كتمرع زغباكا تزي تمرعخه لمثالي بحمامك تحلف زي غباكا كن بحمامات تحلف انتلخه بزح نغرات الله حبيدو كقرق كتسقرقر كتمرر وكا كتغرمرم زغبركا نغر نروس كن كوما اي غبران تخونتاتا كوما اي غبران بزح كونتاتا بالعلي اخولو احواتي كومن خي غبرنا لمثالي حدا نغر كزارب دسي بلاني عبيت اغزابير مس مصانا ناي نفس وكف دك انستي احاتي مكرانا وي كان حلفو مسكل مناتناي كبت حدا اني دحلفو مكرا كزارب دسي بلاني من يفلت قال خن احوات تصانان علو تخونا تفوصالو تخونا لي حسب فيبني لي ادمي كاب زفلت جميرس كعزا غزيزي بحمامي زحلف عبيت اغزابير اندانو بركو فوسنا انجرا ولدي اندا تبهله بحمام زحلفن زساين سبي كومن ناتا ساوخ حلف كلخو احواتي حد حد غزي باموري تصفا زقرصلو زحزنلو زوغيهلو زنبعلو عامسيينه صغري ميمشات كدان نغير زسان كل غزي تاتالو حنت معلتكن اغزي ابيهر ردي اني واي انا خمس زخون دلخيله واي خمس زخون كسع كمان سن احواتي تصلي لي كبر زفرحكو سبي نمتى مسيلكم فرحي نمتى مسيلك كان فرحي احواتي مغناته وا كتحمم كتحمم زمن كاملو صابوني دخموي صابوني شلتوي كن شمو برخي خوني زي ابيهر اتصيرو زي دخمو املخ تششكيمو زي دخمو املخ اتحاقيفو زي دخمو املخ اتصنانع زي دخمو املخ كن بركخ تبلمو ننبخا فوسو اتصنانع حدا نغر كتر اي قبرك حدا نغر زرعيني نغر انتلو انت احواتي اوكي بحمام حلف الخو اذا حمام زخا خل عليك قالكم املخو ان منتك العلو خمس زخا كم زي كلا يفلطكم انت اخ قبر زلني اله موف اون مخات كم زل خا يخونك اندار اخا يق انزخا اندار اخا يزبحلك زلو اندار اخا يزسقك زلو اندار اخا يتوشتي سغاخا خوين زبلع زلو نجر اندار اخا اتنا وشت سبكا كن ابص صبح يحدسني يحيلن مخانو نصحا كم سعرت تبلص مخانك مفلاطن كن ابلعلي حمام دي ابلعلي اتي حته ويك اني كانزا ويك اني تمان التاريخ حزو كم جرافيتي الناس حابك دوسك خد كمك كدكاكا يلو زمتك توصي قبرك زيابير شوم بز تبارخ يكون حواتي هاليلويا سلازل ما انت حنت نقري خبل دلي متى ناي دحريت غيزينا تمال زحلفنا لمثالي من يفلت بز ميديا زك سمعو خلنا خن حواتي نقلي خن موصا كم زخونك كن يامن يامن كامريت يتران السودان كاب السودان ليبيا كاب ليبيا نعدت الى نبزح حجرات كسغرا خلخن ببزح مدفعتن ببزح ورداتن زحلف كن دكنو شكت هلوا تخلا اتناي تماني زحلف كن اوغن ناي تماني اتناي تماني ترى استيل مسخات كن يقعز الله خوينو استيل نخيت سغما يغبركن الله استيل نخيت خدا يغبركن الله خوينو لومي رز وصلت وصاني اي وصدكن حقنيا زخونه وصاني اي وصنكن الله خن مالتي تحقنيا زخونه وصاني ز وصنسب بزعبا ناي تمالي كم تهاوري باولوس زبولو انت ايلو اتناي تمالي غديفه ناب قدمي زلو اسبي عوت نصبح لومي نبلو سنبت ندحر كوينو سنبت لما عندي ناي دحري زلو ناي سنبت ناي تمالي غديفكا ناي سوني منبر ناي سوني زحلفكا يا غديفكا ناي سولوس منبر افري مورنينغ تسي كاسي ناي تمالي زحلفه غديفه بزعبا لما عندي كنبر الكا منبر اب زمانات سبات يبدلا اب زمنا سبات يقفعوها اب زمنا سبات يواردوها زمن كاملو اب امرها مديتاي تغبرن تخون كبيت اغزابير اندا نبركا زمن كاملو اب نبخا اوشتخا كمنشر خوين يحزكا انتلو اذن غزا رسون تايو وساني تخكلنيا ناي رسو خونه وساني او وسنكا تخكلنيا زخونه ناي رسو وسنه وساني سبكن كونتات كمزل خوينو يرى ايرى يحلو ايحلو انا كن باملخ مدحني باكبلن انل كبلني إلو خمان باقوم وسينو كمالاليس يزقبرو زي أبيهر أملخنا ستمسكنا يخون هاواري تاب زمنهم كمزي لهم حواتي نقوي تا يسوس كرسوس كسعبوي لهم سكودون دكتابعتي ونكوالا يشير قبركم سنزيدالو خمالتي كل قديف ناس عبناكا
መርከብናን መርበብናን ክንገድፍ ጌርካና እንታይ ትፋይዳና እንታይ ተዓስብና እንታይ እዩ ኢሎም ምክንያቱ ዝረአ ነገር ንጎይታ የሱስ ክርስቶስ ወላ ሓንቲ ነበረና ምድሪ ንከሎ ሽዑ እንታይ ኢልዎም ሃሌሉያ ኣብዛ ምድሪ እዚኣ ሚእቲ ከዓበት ኣብታ ትመፅእ ድማ ናይ ዘለኣለም ሂወት ክወሃበኩም እዩ ኢልዎም ኣበይ ኣብታ ትመፅእ ኣብዛ ምድሪ እዚኣ ግን ስደት ምስ ሚእቲ ሚእቲ ከዓበት ምስ ስደት ብብዙሕ መከራ ክትሓልፊ ኢኹም ክብረት ኣይኮነን ኣብ ቤት ኣምላኽ ክመፅእ ምፅንናዕ ኢኹም ክትረኽቡ ብጎይታ ይ ሓጎስኩም ብጎይታ ይ ባህብታኹም ምልኣትኩም ኣነ እዚ ማለት ግን ስደት መከራ ውርደት ሕማም ጭንቀት ምጉርምራም ኣይሚን ምንፃግ ኣይጋጥመካን ማለት ግን ኣይኮነን ኣብ ቤት እግዚኣብሄር ይጋጥመካ ከጋጥመካ ከሎ ግን ከመይ ትነብር ከጋጥመካ ከሎስ ከመይ ትነብር ከመይ ትወፅእ ኣብ ሰማይ ዓስቢ ከም ዘለካ ነቲ ጀማርን ደምዳምን ዝኾነ ክርስቶስ እንዳጠመትካ ክትከይድ ከም ዘለካ ይቃል እግዚኣብሔር ኣምላኽ ዝዛርብ እዚ ማለት እንታይ እዩ እቲ ኩሉ እናሓልፎ እዚ ሎ ኢልክን እተሓስብኦ ነገራት እስክሎማ ዓንቲ ነገራኒ እንታይ ኢኽን ተሓልፎ ኣሕዋተይ እንታይ ኢኽን ኣብ ሂወት ክንሲ ትማሊ ኣብ ዓለም ነረ ተዝኸውን ኮ ካብ መሓዙተይ ተሪፈ ኣይምነበርኩን ምበለፅኩ ነይረ መይቢ መሓዙትክን ብጎይታ ዘየለዋ ዝበል ፀና ክን ክህልዋ ክእል እየን ምናልባት ኣብ ፅቡቅ ፅፍሕታት በፂሐን ክህልዋ ይኽእል እየን ከመይ ኢልክን ትበፅሖኦ ኢኽን ክትሓስባ ከመይ ኢልና ንበፅሖ ከመይ ኢልና ንሳገር ከመይ ኢልና ንኸይድ ከመይ ኢልና ናብኡ ንኣቱ ኢና መፍትሒ ወይ ከዓ ሶሉሽን ክነምፅእ ኢና ዘለና እምበር ሓመድን ቁዝማን ምባልን ሒዝና ክንነብር ኣይኮነትን ሩት ንዓና ትምህረና ሩት ንዓና ትምህረና እንታይ እያ ተሲእካ ውሳነ ምውሳን ኣብ ዘይረአኻዮ ኣብ ዘይጠመድካዮ ኣብ ዘይዳሕሰስካዮ ኣብ ዘየለ ኣብ ዘይተሓቕፈ ኣብቲ ሞይቱ ዝተባህለ ነገር ኮይንካ ግን ከ ምኻድ ከይዳ እያ ሩታ ካብ ሞኣብሲ ወፅያ ንቤተልሔም እያ ኸይዳ ናብ ፅጋብ ሃገር እያ ኸይዳ ናብ ምልኣት ዘለዎ ሃገር እያ ኸይዳ እግዚኣብሔር ኣምላኽና ዝተመስገነ ይኹን ሩት ከምዚኣ ገይራ ጎኒ ጎና ንኣብ ትኸይድ ነይራ ጎኒ ጎና ጎኒ ጎና ታማራ እታ ሰብኡት ሰብኣይ ዘይብላ ደቃ ዝኸሰረት ምንም ዝረአ ዘይብላ ብዕድመ እውን ዝገፍ ዝዓበየት ናብ እርግና ዝበፅሐት ምንም ተስፋ ክትባ ዘይትኽእል ናእሚ ንዓያ ክተገርድል ኢላ ጎኒ ጎና ኣንጊሃ ንጎ ክትስእ ከላ ሰብኣየ ወደይ ወደይ ኢላ ትነብዕ ኢላ ትበኪ ኢላ ትቁዝም ብፍላይ ንሕና ሓበሻ ምቁዛማ እዚዩ ይርዳእ ናይ ኣዴታትና በዓል ቤተን ምስኣና ክቁዝማ ክብላ ኣብ ካንሸሎ ኮይነን ዝረኣና ህዝቢ ስለ ዝኾና ኣብ ከምኡ ዓይነት ኢንቫይሮንመንት ትነብር ዝነበረት ሩቲ ኣብ ውሽጣ ዝነበረ ግን እዚ እዩ ብሓሳባ ነቲ ዘይረአ ነገር ተስፋ ዘይብሉ ነገር ወይ ከዓ ቁዝማ ናይ ናእሚ ሕልፍ ኢላ እንታይ ገይራ ናብ እብራውያን 11:1 ትረኽባ ኣብ ሩት ሂወት እምነት ግና ነቲ ተስፋ ዝግበሮ ነገር ርግፅ ምግባር ናይቲ ዘይረአ ነገር ከዓ ምርዳእ እዩ ኢሉ ሃሌሉያ እምነት ግና ኢሉ ነቲ ተስፋ ዝግበሮ ነገር ርግፅ ምግባር እምነት ግና ነቲ ዘይተረአይ ነቲ ዘይረአኻዮ ነቲ ዘይሓስካዮ ነቲ ዘይዳሕሰስካዮ ነገር እንታይ እንታይ ምግባር እግዚኣብሔር ኣምላኽ ዝተመስገነ ምርኣይ ወይ ከዓ ርግፅ ጌርካ ምዛ መሓዝ ወይ ከዓ ምርዳእ እዩ ዘምፅእ ሩት ከምኡ እያ ርእያ ርያ እያ በቃ ተረኣይት ሩት ኢለ ተፀዋዕ ኳሲ ብጣዕሚ እዩ ዘፀብቐላ ንሩት እታ ብእምነት እትርኢ እታን ኪኖ ኩነታት ሓሊፋ ትጥምት ሩት ኢልካ ተፀዋዕካ ብሓቂ የፀብቐላ ይግባእኻ እዩ ስለዚ ንሕና ድማ ኣሕዋተይ ነዚ እናሓልፎ ስትዌሽን ወይ ከዓ ነቲ እናሓልፎ ኩነታትና ዘይኮና ክንርኢ ዘለና ነቲ ኪነውቲ ኩነታትና ሓሊፍና ክንጥምቶ ዝግባኣና ፀውዒትና ብክርስቶስ ተፀዋዕናዮ ፀውዒት ንሱ ኢና ክንጥምስ ዘለና ተኸሰርኩ እግዚኣብሔር ይመስገን ካብ ኩሉ ዝበልፅ ልዕሊ ኩሉ ዝኾነ ጎይታ የሱስ ክርስቶስ ረኺበ ኣለኹ ጳውሎስ ከምኡ እኳ ኢሉ ሓጎሱ ብጎይታ ስለዝኾነ እንታይ ድ ኢሉ መሲልኩም ኣሕዋተይ ክገርመኩም እንታይ ድ መሲሉ ኢልክን ኣሕዋተይ ክገርመክን ብጎይታ ተሓጎሳ ደጊምክን ድማ ተሓጎሳ ኣብለክን ኣለኹ ኣቶም ህዝቢ እግዚኣብሔር ብጎይታ ተሓጎሱ ደጊመ ድማ ተሓጎስ ትብለኩም ኣለኹ ኢሉ እግዚኣብሔር ኣምላኽና ዝተመስገነ ይኹን ብኩነታት ኣይኮነን ብነገራት ኣይኮነን ሩት ብክርስቶስ በቲ ንናእሚ ምግልጋላ በቲ ንናእሚ ሕራ ኢላ ምእዛዛ በቲ ንናእሚ ኣብ ጥቃ ኮይና ምፅንንዓ በቲ ንናእሚ ምጥዋራ ምድጋፋ ምሕጋዛ ንዓኣ ሓጎሳን ባህታኣን እዩ እሱ እዩ ባህታኣ እሱ እዩ ንዓኣ ምልኣታ ሃሌሉያ ምልኣትና ክርስቶስ ክኸውን ይግብኦ ምልኣትና ክርስቶስ እንተኮይኑ እቲ ናይ ትማሊ ኣሕዋተይ ዓይኑ
ከተመርዓና ክንነብር ይግባአና እዩ ማለት ኣይኮንኩን ብውላድ ከይወለድ ክንትኸዳ ዘለኹ ኣሕዋትና ከይወለድ ክንክትነብራ ፍቓድ ኣምላኸ ኣይኮንኩን ዝብል ዘለኹ እንተኮይኑ ኸ እተን ብሕማም ናሓልፍ ዘለና እንዳሓመምና እንዳተሰቕና ክንነብር ብመድሃኒታት ክንከይዳ ኣለና ማለት እዩ ኮንኩን ዝብል ዘለኹ እንተኮይኑ ኸ ኪነው ክንሓልፍ ክንክእል ኣለና ነዚ ክድግፈና ዝኽእል ክልተ ነገር ክዛረበ ካብኡ ከዓ ናብቲ ካልእ ሓሳቢ ክሓልፈ ዕላማኻ ንፁር ምግባር መን ዕላማኸ ዕላማኺ ሓፍተይ እንታይ እዩ ንፁር ዕላማኺ ምግባር መታን ናይ ትማሊ እንዳነበርኪ እንዳረእኺ ሰባት ዝገፍዑኺ ሰባት በቃ ስኽሲ ዝበሉኺ እስኽኮ ኣባዊት ኺ ከብላ ዝኽእል ነገራት ንርት ንከሎ ግን ዕላማኣ ንፁር እዩ ነይሩ ንስ ከዓ ሓንትን ሓንትን ንናእመይ ምግልጋል እዩ ስለዚ ዕላማና ንክርስቶስ የሱስ ኢልና እታ ሕምረት ናይ ውሽጥና ወይ ከዓ ተቐዳመይቲ መበገሲትና ፋውንዴሽን ናና ክትከውን ዘለዋ ንክርስቶስ የሱስ ምግልጋል ዝብል ዕላማ ንፁር ክህልወና ይግብኦ እዚ ዕላማ እዚኣ ብውሳነ ክንከይድ ክትገብረና ድሌታትካ ምድራዊ ዘይኮነስ ናይ ሰማይ ክኸውን ይግብኦ እቲ ኣብ ሰማይ ዘሎ ሕሰቡ እምበር ናይ ምድሪ ዘሎ ኣይትሕሰቡ ይብል ቃል እግዚኣብሄር እግዚኣብሄር ኣምላኽ ዝተመስገነ ይኹን ናብቲ ካልኣይ ሓሳቢ ካኣት ፅንዕቲ ዘይትማታ ድማ ኔራ ሩት ፅንዕቲ ዘይትማታ ኔራ ሩት ፅንዕቲ ዘይትማታ ድማ ኔራ ሩት ኣብ ዕላማኣ ኣብቲ ዝወሰነቶ ኣብቲ ናይ ትማሊ ክስሕባን ክውጥጣን ዝኽእል ነገር ፅንዕትን ዘይትማታእን ድማ ነራ እንታይ ኢለ ሂብ ኣለኹ ፅንዕትን ዘይትማታእን ኣብ ሩት ምዕራፍ ሓደ ጥቕሲ 11 ክንርኢ ከለና ደጊም ሰብ ዝኾኑ ከምፅእ ኣይክእልን እየ ኢላታ ተስፋ ዘቑርፅ ዘረባ ካልኣይ ፅንሕ ኢላ ንኣብ ምንታይ ኢላታ ስለምንታይ ከምሳይ እትኸዲ ንምንታይ ምሳይ ክትከዳ ትደልዩ ኣለኽን ንምንታይ ንሰይቲ ሓሙታ ክመልሳ ዝኽኣለ ቃል እዩ ዝቓል እዚ ንሩት ግን ኣይመለሳን መበለት ኮንክን ይኹን ክትነብራ ተደኣ ምሳይ ንቤተልሔም ክትመፅ ደሊኹንሲ መበለት ኮንክን ይኹን ክትነብራ ከዓ ዝብል ቃል እንደገና ኣብ ምዕራፍ ሓደ ጥቕሲ 11:13 ድማ ትብል ማለት እዩ መሊሳ ኸዓ እንታይ ትብለ ናእሚ ህዝብኽን ናብ ህዝብኽንን ናብ ኣምላክንን ኪዳ ምክንያቱ ናተይ ህዝብን ናትክን ህዝብን ይፈላለዩ እዮም እስኻትክን መኣባውያን ኣነ ድማ ካብ ዓለት እስራኤል ስለዚ ኣነ ንስኻትክን ዘራኸበና የለን ዘራኸበና መውስቦ እዩ እቶም መውስቦ ኢሎም ዝወሰድኹን ድማ ሞይቶም እዮም ስለዚ ታሪክ ናተይ እናታትክን ኣብዚ እዩ ዘብቅዕ ተመለሳ ክትብል እንኮላ ሩታ ግን ነቲ ናይ ናእሚ ተስፋ ዘቑርፅ ወይ ከዓኒ ንድሕሪት ክመልስ ዝኽእል ዘረባ ኖ ኢላ ፅንዕቲ ኮይና ከይተማተአት ካብ ሞኣብ ንቤተልሔም ምስኣ ኸይዳ ኣብ ቤተልሔም ክትነብር ወሲና ሃሌሉያ ብኣንደበት ናይ ናእሚ ቃል ዝወፀ ህዝብኺ ናብ ኣምላኪ ተመለስ ዝብል ቃል እንታይ ኢላ መሊሳቶ መሲድ ከም ዝገርም ነገር ኣሕዋተይ ህዝብኺ ህዝበይ ኣምላኪ ከዓ ኣምላኸይ ድሕሪ ሕጂ ኣነ ህዝቢ የብለይን ድሕሪ ሕጂ ካልኦት ኣምላኽ የብለይን ድሕሪ ሕጂ ቤት ኣቦ የብለይን ድሕሪ ሕጂ ቤት ኣደ የብለይን እቲ ኣብ ቤተልሔም ዝረኽቦ ንስ እዩ ናተይ ምርጫይ ነዚ የ መሪፀ ስለዚ ኣብ ምርጫይ ኣነ ደው ኢለ ኣለኹ ምስ በለት ናእሚ ምንም ክትገብር እውን ኣይከኣለትን ኣብ መፅሓፍ ቅዱስ ተዳኺኢልና ግዜ ጌርና ነንብባ ኢና ኣሕዋተይ ምስቲ ግዜ ክጎይ ስለ ዘለኒ ማለት እዩ ሎሚ ኣብ ሂወትና ብዙሕ ነገር ኣሎ ተስፋ ዘቑርፀና ኣፉ ከፊቱ ዝዛረብ ኣብ ከባቢና ነገራትና እንዳረኣየ ዘሸግረና ክንትስእ እንከለና ከምቲ ጎልያድ ንደቂ እስራኤል እናተስአ ንግሆ ንግሆ ምጉዕባዕ ምጉዕባዕ በቃ ቁበቱ ነዊሕ ስለዝነበረ ዓብይ ስለዝነበረ ገጀፍ ስለዝነበረ ኣይንኽእልን ኢና ኣምላኽ ኪነው ዝሓለፈ ኣምላኽ ምዃኑ ስጋዕ ዝርስዑ ክገብሮም እንከሎ ሃሌሉያ ብሓሳቡ ዝተለወጠ ዳዊት ግን መፅኡ እንታይ ኢሉ ንስኻ ዘይተገዘርካ ንስኻ ዘይተለወጥካ ንስኻ ዘይተዓየረኻ ንስኻ ፍፁም ዘይተለወጥካ ንስኻ ንህዝበይ ከተባጩ ኣይፍቀደካን እዩ ክብሎ ደው ኢሉ ሓደ ሕንጭ ዝኾነ ቆልዓ ብሽም እግዚኣብሔር መፅኡ ዓቢል ክቆትሎ ከሎ ርኢና ሎማዓንቲ ኣሕዋተይ እንታይ እዩ ንዕላማና ወይ ከዓ ነቲ ፅንዕቲ ከይንኸውን መታእ መታእ ክንብል ዝገብረና ወይ ከዓ ከንጠራጠር ዝገብረና ሓሳባትና ኣረኣእያና ኣመለኻኽታና ከባቢና ልዕሊ ኩሉ ግን ኣነ ክሪኦ ከለኹ ዝቓል እዚ ከፅንዕ ከለኹ ዝረኸብኮ ነገር እንታይ እዩ ካብቲ ብደገ ዝቐትለና ነገር ንሕና ባዕልና ንነብስና ንቐትላ ይበዝሕ ብናይ ትማሊ ታሪክ ብምንባር ብናይ ትማሊ ዝተበደልናዮ ብምንባር ብናይ ትማሊ ዝተባሃልናዮ ነገር ብምርኣይ ብምኻድ ብምስትውዓል ክንበፅሑ ዝግባአና ብዘይ ምብፃሕ እዚ ብብዙሕ ነገራት እዚ እንታይ ገብረና መሲክን ነቲ ፀኒዕና ክንነብር ኢልና ዝወሰንናዮ ነገር ንኸይንውስን ኣብ ኦምሮና ኮይኑ ዝቃለሰና ነገር ንረክብ ንሩስ ግን ነዚ ኣሸኒፋቶ እያ
انتايلا حزبخي حزبي املاك املاخي تعبيلا بقاليا ملساتو نحنا خير نزمصانا نجر كبابينا بزح نجر نفس وكف كن كتبلو زندي مزل وحق الله كتبلي زلخي انتو قنا كن زندي زلو مو امو زندي زارف زلو امو زندي زبزلو نزه خنتاي نكبرو كتبلا تخل اخر وما انا تقف عندي وما انا تبديل عندي وما انا غنزبي توري سندي حدا غزي انت حفت خمزي لاتني ابا بتقدم زنبركو عدي زمني ملو صعيري زمني ملو صريحي نفاميلي يا نبيره فيفن الى تني ام خيليه بسلي بلي هو سلي بلك مو اودس نبري ام نفسك نبلعك يا رش نبري غنزب كسيركس مليت قطعنا خط خسري كميل ماتي لي زقال زي فلطر مسا اخوينا كنبعنك وغن زقباني كوم ايبلكون امك ومده امتن تنب من بعده ما حنا بعكره امتن مفتح حنا مص سلازي حجي تعريف زلو غيزيخي غنزب تحز تخلي خلو تخت مص تخلي خد كير تخلي اخي سلازي بقى حج حدا لك جمر حج حدا لك صح حزي من نفس خط نبر فتني سلاز عت حساس بنا استتمال اي قبر كان اندابله دمص زمص كمت نغويتا يسوع كرستوس راء يلو بقى بحساباته شيطان كواغو يلو سنس صحفي يلو بصحف استواغو اخواتي بصحف كنواغو بقال اغزي ابر تسينا قال اغزي ابر بزعباي زبل نسخ جقنا اخي نسخ برتعتي اخي نسخ حيالي اخي نسخ سعاريتي اخي زبلني سلاز سبكم زبلني ويكا كنثات كم زبلني وين نغرات كم زغلصنا ايكون كون كنبل زي ابر يدقفنا نقالو نتايدو نسونو دخوم حيلي هب نسونو دما برتعي هب اقوابز يدخمو يحللو اباط حسن سن كلكلي لهم يوطقو تم نغزيابير زصبايو قنا حيلوم يحدس متماتنا فيك زيابير مملكاتنا فيك زيابير نغزيابير نغركا يحلف كا محب اراني من حچنقني لا روت زماري ليل نتايلا برك خيله نغري نغوي تاخو بيلا يراب دما برك خيبل حب صعرن كا يغلغل زيابير املخنا استمسكن يخن سلازي اب رومي معرف 10 تخلته تصخلته نتايلو بمحداث حساباتكم تلوط بر نزا عالم زي ايتم سلوه عالم او زخونه حساب كابنا املخ مخري كابنا املخ حساب تي زيابير ابل علينا زبولو تي زيابير نعنا سزاربو نجر كوسدنا ويكا خوتتنا ويكا كسحبنا يلو كمصن كله اب حساباتنا كواغانا كله احواتي نمنتايو اب حساباتنا زواغانا الى كرين كله قال زيابير نتايلو بنريان بنسمعون مخانو اماريقوس 4 معرف 24 تزاريو انتايلو غويتا يسوس كرستوس كابت سمعون كابتري اون تطنقو ايدو كابتري اون كابت سمعون تطنقو سلازي ان سمعون ان ريون ان نمبون ان كتاثرون ان حبرون ان خدون ان قساقسون بوتا ناي قدن كنطنقا ويكا وساني خنغبر ابي هوتنا يغبانا صنعات بقى نت وساني ناسي بتا زي بالكونتات نتمصي نو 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 نقسم عيدلني زي اذن عي ابلاي غبرني اذن عي اي متننني كنبل كنكل زي ابي يدقفنا اب زمانات حدا معلتي ابراهيم كم زغيرو اب تحنت غزا خوينو حبتاتو معت حبتي بزح نغرات رئيسي كن ولاد يبلون عدمنا سراون كيدي عدمنا سون كيدي ارغنا خويني سلازي ناموت امبر نامولات زحبر تصفى اي نبرنا بكبابي زغرم نغر كن ابراهيم تايلو زي ابيهر يروا غرمكو احواتي زتري ازل خال ازر زبيتي زنبركو كغواس يلنك حب حب لزحسكو نسي خورسن مسبله زي ابيهر تايلو ابراهيم نعوصا يلو اب معرف 10 تحمشته طسي كلته نرخبو نعوصا يلو اغزي ابيهر كواخبت سماي كرئي غيرو اريدما ناي حصا بحري اريو ابو بزحات ابو نش نسخان حدا يسقط تطمتالها انا غنا ابو بزحات كتكون يزصوعك كازلو خيلو حفتي نسخن بزحات نلوط كتكون يصوعك ناتكم واو واكا ساكان تورولو باغايا ناتكم مولادن زي مولاد ناتك تعنا مهلاون زي مهلاون ناتك نغراس ملواطن زي مهلاوت حفتا موخان دخا موخان كن اسي كونن نغويتا يسوس كريستوس هاليلويا كتغلص يس غبركي غويتا يسوس كريستوس كتغلص يس غبركي اتوش تخزلو ناي اغزابير منفس حيال منفس اخرانات كوربيتن زنقزقط منفس نسي وش تخزلو سلاز حجر كتلوط تخل سبيخي حجر كتقير تخل سبيخي نابزي منفس زي روتكم يا غيره اما قرشتا روت اتم فتم الى زو سنه روت ام انتي كم زعاتوت كن رياي نحواتي كقصل فقرد ما انيرا بفقراز تغلصت ما انيرا كفقراز تلعل دما نبزح نغرات لوط خمس غبرت مننا عمد ما بفقرا كم زحب حبتان كم زغوا يسيتان كم زتاب نابيتان كم زتاتيتان دما ام مصحف قدوس يزاربنا بتعم عقاركت كون غيروا تبحري فقري زخونه بحري فقاركت زخونه بحري كتصور كتعقس كتشكم اتي سركم استانس ابزغط ما نايبت ليهم غداي نغرات كله ما اباويتا اي ورساني اي وستاني زبلا زنبر نغرات كله انت كتغبر غيروا نخيت رئي غيروا معناته فقري ايترنيا فوري عقاليا فوري تشكاميتيا سلازي تفكر بحريا اذا ختغبر غيروا سلازي بتخالنا متن هيوتنا لبنا بناي فقر منفس كنغزو
ምክንያቱ ፍቅሪ ዓቃልያ ለዋሕያ እንትሕር ኢሉ ኣብ ቆሮንጦስ 13:4 ቆሮንጦስ 13:17 ድማ ኩሉ ትፀውር ኩሉ ትእመን ኩሉ ተስፋ ትገብር ኩሉ ትዕገስ። ስለዚ እዚ ጉዳይ እዚ ኣብ ሂወትና ከመይ ጌርና ኢና ኣፕላይ ንገብር? ምናልባት ካብ ፍቅርኽን ዝተላዕለ ብፋይናንሽል ንብዙሓት ሰባት ዝደገፍክን ኣሕዋት ክትልዋ ትኽእላ ኢኽን። ምናልባት ካብ ፍቅርኽን ዝተላዕለ ንብዙሓት ዝጠወርክን ኣሕዋት ክትልዋ ትኽእላ ኢኽን። ካብ ፍቅርኽን ዝተላዕለ ሃሌሉያ ናይ ፍቅሪ ህያብክን እንዳሃብክን ዝኸዳ ኣሕዋት ክትልዋ ትኽእላ ኢኽን። ግብረ መልስኽን ግን ፅቡቅ ዘይረኸብክን እቲ ግብረ መልሲ ክትረኽቦ ዝግባእክን ግን ከምኡ ይኮነን። ምናልባት እውን ኣሕዋተይ ንገለ ኣብ ቤትክን ብምቕማጥ ኣስተናቢርክን ኣብ ዝብፃሕ ዘብፃሕክን ኣሓትን ኣዴታትን ክትኮና ትኽእላ ኢኽን። ግን ከቲ ግብረ መልሲ እሱ ዘይረኸብክን ክትክእላ ክትኮና ትኽእላ ኢኽን። ፅቡቅ ግብረ መልሲ ዘይተቐበልክን ክትኮ ንግብረ መልሲ ኢልክን ኣይኮንክን ትሰርሓ። ንምንታይ ደኣ ኣምላኽ ሃሌሉያ ደይ ዓመፀኛ ከምዘይኮነ እቲ ንቅዱሳን ዝገበርኩምሞ እቲ ንቅዱሳን ዝገበርክንኦ እቲ ንቅዱሳን ዝሃብክንኦ ብግንዜኽን ዝሃብክንኦ ብምኽርኽን ዝሃብክንኦ ህይወትክን ዝኸፈልክንኦ ግዜኽን ዝኸፈልክንኦ ምግብኽን ዘብፃሕክንኦ ፍቕዲ ሆስፒታላት ዝኸድክንኦ ፍቕዲ ኣባይቲ ዝኸድክንኦ ንዝ ሓረሳ ዝበፃሕክንኦ ንዝ ተጎዳ ልምዓተን ደሪስክን ኣሕዋት ኮንክን ዝሓዝክንኦ እዚ ኩሉ ዝርስዕ ገፋኢ ኣምላኽ ኣይኮነን። ኣብ ሰማይ ዘይኮነ ኣብ ምድሪ ዘይኮነ ኣብ ሰማይ እግዚኣብሔር ኣምላኽ ይመስገን። ኣብ ሰማይ መዝገብክን ተፅሑፋለኽን መፅሓፍ ሽዑ ክግንፀል እንከሎ ስለቲ ሓፍተይሲ እዚ ዝገበረት እንዲያ ኣየ እዚኣ ዝገበረቶ ፅቡቅ ኢሉ ሪዋርድ ዘውህብ እዩ እቲ ፍቕርናትክን ማለት እዩ። ስለዚ ፈቃራትኩና ግብረ መልሲ ካብ ሰብኣይ ትፀበያ ግብረ መልሲ ዝህብ ኣቦለክን ሃለሉያ። ኣብ ራእየ ዮሃንስ እንታይ ኢሉ ትዕግስትኻን ተፃውርነትካን ስለሰመይ ኢልካ ዝገበርካዮ ንስመይ እውን ኣፅኒዕካ ሒዝካ ኢኻ ንእምነተይካ ይካሓድካን ብዙእ ገለ ኣሕዋት ሎማዓንቲ በዚ ኣድረስ ክገብረክን ይደሊ። ብዙሓት ኣለዋ ብፍላይ ኣብ ኤርትራ ዝፈልጠን ኣሕዋት ወይ ኣብ ካልእ ሃገር ዝፈልጠን ኣሕዋት ክዕልላ ንከለዋ ኣብ ቤት ኣምላኽ ኮይነን ስለዘይተመርዓዋ ፌበን ኣነ ብዓለም ነረ ተዝኸውን እኮ ርኢ ክለኺ ዝብላ ብጎይታ ስለዝኾንኩ ግን ዘመነይ ትርእየ ኣለኺ ክብላ ንከለዋ ይርኢ እሞ ብጣዕሚ ውሽጢ እያሓዝን ይበክ ነረ። ሕጂ ግድሓር ግን እንታይ መፅእኒ ዝቓል ዝኸንብብ ከለኹ ሎም ዓንቲ ነዘን ኣሕዋተይ እዚ ሸር ክገብረንን ኣነ እውን ሸር ክገብራን ህወተይ ክኸውን ከም ዝግባአኒ ንፍቕሪ ኢለ ነገራት ክገብር ከም ዘለኒ ንፍቕሪ ኢለ ክግዛእ ከም ዘለኒ ሃሌሉያ። እንታይ ኢለየን ሃይ እግዚኣብሔር ኣምላኽ ኣብ ራእየ ዮሃንስ ከምዚ ኢሉ እዩ ብዛዕባኻትክን ትዕግስትኽን ተፃውርነትክን ስለ ስመይ ኢልኪ ንእምነትኪ ኣይክሓድክዮን ስለ ስመይ ኢልኪ ንንእስነትኪ ኣዋጋዕ ዕዳጋ የእተኽዮን ተኣሚንክኒ ኢኺ። ስለዚ ኣነ ይርአ እየ ይጥምተ እየ ከም ተራስ ሰብኣይ ኮንኩን ኣነ እግዚኣብሔር ኣምላኸ ከምቲ ንኣብርሃም ዝበሎ ኣብርሃም ምርግፅ እኳ ብብዙሓት ክገብረካ እንተሓሰብኩ ግን ኣባኻ ዘለኒ እምነት ግን እንታይ ኢልዎ ሃሌሉያ ይስሓቅ ገና ካብ ውሽጢ ከርስኻ ዝወፅእ ክበካኢዱ። ስለዚ እግዚኣብሔር ብከምኡ ዘመናትና ኣይክሕልፈናን እዩ ኣይክትከስራን ኢኽን ኣሕዋተይ። ኣብ መጨረሽታን ናይ መወዳእታን ሩት ከምዚኣ ናይ እምነት ሰብ ነራ ነቲ ዝመፅእ ግዜ እናርኣየት እትኸይድ ናይ መፃኢ ሂወታ እትጥምስ ሰብ እያ ነራ። ናይ መፃኢ ሂወታ እትርኢ ድማ እንታይ እያ ርያ እንተዳ ኢልና ሓደ ነገር ርያ ኣምላኽ እናመርሓ ናብ ግራት ቦኣዝ ከም ዝኸደት ኣብ ግራት ቦኣዝ ድማ ፅቡቅ ነገር ከም ዘጋጠማ ዘገርም ሓደ ነገር ብዛዕባ ሩት ክዛረብ እንተኮይነ ደጊ ሰበይቲ ምዃና ዝተመስከረላ ምስ ማንም ኣጓብዝ ክስዕብ ዘይከደት እቲ ንሓማታ ዝገበረቶ ንድኻታት ኮነ ንሃብታማት ደድሕሪ መንእሰይ ኣይከድክን ኢሉ ቦኣዝ ክምስከረላ ከሎ ንርኢ። ደጊ ሰበይቲ ምዃን ክኩሉ ደቂ ህዝበይ ይፈልጥ እዩ ኢሉ ብዛዕባ ሩት ጥዑም ምስክርነት ኣብ ኣደባባያት ይወፅ እዩ። ስለዚ እቲ ንገብሮ እንሰርሖ ነገራት ኩሉ ኣብ ኣደባባያት ጥዑም ነገር ፅቡቅ ነገር ሰናይ ነገር ንክወፅእ እዩ ዝገብር ኣሕዋተይ። ጥዑም ነገር ንክወፅእ እዩ ዝገብር ኣሕዋተይ። ሰናይ ነገር ንክወፅእ እዩ ዝገብር። ንሕና ንፍቕሪ ኢልና ጥራሕ ንግበር፣ ንፍቕሪ ኢልና ጥራሕ ንስራሕ። ሩት ንፍቕሪ ኢላ ጥራሕ እያ ሰሪሓ፣ ንፍቕሪ ጥራሕ ኢላ እያ ዓያ፣ ንፍቕሪ ጥራሕ ኢላ እያ ምስ ናኣሚ ተጓዒዛ ሓዳር ክረክቤ ክወልደ ኢላ ኣይመፀትን። እሱ ድማ እንታይ ገይርዋ ማለት እዩ ካብ 7 ወዲ እትበልፅ እተፍቅረኪ ተባሂላ ክፅዋዕ ገይርዋ ሩት ምዕራፍ 4 ኣብ ጥቕሲ 17 ካብ 7 እትበልፅ እተፍቅረኪ ሰይቲ ወድኺ ተባሂላ ብፍቕራ ኣብ ቤተልሔም ምድሪ ተፀዊዓ። ናይ መጨረሽታ መወዳእታይ ኮንክሉዥን ክገብር ሩት ከምዚ እያ ፈቃሪያ ኢልናያ፣ ወሳኒት እያ ኢልናያ፣ ፀዋርያ ድማ ኢልናያ። ዝገርም ነገር እዩ ሩት ካብ ኣብ ዝመፀት ታሪኻ ዘገርም ዝነበረት እያ። ካብዚ እንታይ ንምሃር ብሓፈሻ ሓሳበይ ክጠምሮ
ብሕልፍ ነገር ዘይምንባር ኣሕዋተይ ፅኑዕ ዘይማታእ ውሳኔ ወሲና እንነብር ብመሓዙት ብኩነታት ብነገራት ብጥዕና ገዛእ ርእስና እምነትና ከይነዋዝብ ምጥንቃቕ ብፍቕሪ ምእማን ህወትና ኣብ ፍቕሪ እንዳግዝአናያ መን ኣነ ንበሎም መዓንቲ ኣመንቲ ኮይንና ደው ምባል ነቲ ዘይረኣናዮስ ክልወጥ እንድዩ ክቕየር እንድዩ ኣነሲ ኣነሲ እቲ ተባሃለና ደይኮና ክንዛረብ ዘለናስ እቲ ቃል እግዚኣብሔር ብዛዕባ ንስና ዝተዛረቦ ነገር ምዝራብ እምበር ናይ መጨረሻ ከምዚ ኢለ ክዛዝሞ እቲ ዘይረኣኻዮ ነገር ክትርኢ ፅኑዕ ውሳኔ ምውሳን ከም ሓደ ፊዚዮተራፒያ ዝገብር ሰብ ኮይኑ ይስማዓኒ ምውዳቕ ምትሳእ ኣሎ እቲ ፊዚዮተራፒያ ክገብር ከሎ እቲ ፓራላይዝ ዝኾነ ሰብ ነቲ ኣብ ቅድሚ እዩ ዘሎ እዩ ዝርኢ እንታይ እዩ ዝርኢ ክኸይደ ክትስአ ክጎይአ ስርሐ ክገብረ ክምሃረ ሃገር ክልውጠ ሃገር ክቕይረ ኣዶ ብዙሓት ክኸውን እየ ኣዶ ብዙሓት ኔሽን ድማ ክኸውን እየ ኢሉ እንዳረኣየ እዩ ፊዚዮተራፒያ ዝገብር ብእግሩ ድማ ደው ይብል ኣብቲ ናይ መጀመርያ ፊዚዮተራፒያ ክጅምር ከሎ እንተ ጊብ ኣብ እንተዝገብር ነይሩ ኖኖ ኣይገብር ነ እንተ ዝውስን ነይሩ ግን ኩሉ ግዜ ኣብ ውልቸር ኮፍ ምበለ ንሕና ግን ሎም ማዓንቲ እንውስኖ ውሳኔ ነቲ ክንከዶ ዝግብኣና እግዚኣብሔር ብዛዕባ ዝና ዘለዎ ሓሳብ ወይ ከዓ ብዛዕባና ዘለዎ ምኽሪ ንክንኣቱ ይገብረና ስለዚ ሓደ ኢልና ምጅማር ክኾነልና እግዚኣብሔር ይደግፈና ናይ ዕላማ ሰብ ምዃን እዚ እንታይ እዩ ዝጠቕመና እሞ ናይ ኩሉ ሩታ ኣብዘን ውሕዳት ነጥቢ ክጥርንፋ ደስ ይብለኒ ናይ ዕላማ ሰብ ምዃን ግዜኻ ብኣግባቡ ምጥቃም ግዜኻ ብኣግባቡ ምጥቃም ብዛዕባ እዛ መዓልቲ እዚኣ ክትወሃበካ እንኮላ ምስ ኣምላኽ ዘለካ ግዜ ምስ ቃል ኣምላኽ ዘለካ ግዜ ምስ ሕብረት ኣሕዋት ዘለካ ግዜ ኣብ ኣዘራርባ ኣብ ኣረዳድኣ ዘለካ እዚ ብምሉኡ ብኣግባቡ እናተጠቀምካ ሂወትካ ምንባር ወይ ከዓ ምጓዓዝ ስራሕተኛ ካብ ስራሕ ምስ መፃእኻ ሙሉእ መዓልቲ ቴሌቭዥን ክትቅይር ክትቅይር ደይኮንካ ክትውዕል ዘለካ ወይ ከዓ ብቴሌፎናት ግዜካ ክትጥፍእ ዘይኮነ ዘለካ ሲ ናይ ኣምላኽ ግዜ ንኣምላኽ ናይ ስድራኻ ግዜ ንስድራኻ ናይ መሓዞትካ ግዜ ናይ መሓዞትካ ብኣግባቡ እናተጠቀምካ ምኻድ ናብ ዕላማኻ ወይ ከዓ ናብቲ ናይ ሓሳብ ኣምላኽ ንክትነብር ፅኑዕ ዘይትማታእ ሰብ ኮንካ ክትነብር ይገብረካ ሕብረት ምስ ኣምላኽ ወይ ከዓ ምስ ቃሉ ወይ ከዓ ምስ መንፈሱ ንስኻ ልዕሊ ኩሉ ግን ክንፈልጦ ዘለና ኣሕዋተይ ቅዱሳን ብሩኻት ናይ ኣምላኽ ሰባት ጀጋኑ ዕቡታት ሓንቲ ናይ መጨረሻ እዛ ቃል እዚኣ ክትፈልክን ንስኻትክን ለውጢ ከም እትገብራ ምፍላጥ ለውጢ ከም እትገብራ ሰባት ንገዛእ ርስኽን ምፍላጥ ንገዛእ ርስኽን ተቐበላ መጀመርያ ንስኻትክን በቲ ክርስቶስ ኢየሱስ ገይሩ ዝጠመተክን ምጥማት ንገዛእ ርስኽን ጠምታ ሽዑ እንታይ በላ ድሕር ደጊም ክትብላ ማለት እዩ ኣነ ናይ ዕላማ ሰብ ክኸውነ ኣነ ፅንዕቲ ክኸውነ ኣነ ኣብ ውሳነ ደይቅይር ሰብ ክኸውነ ተኣማነት ክኸውነ ዝገብሮ ኣብ ፍቕሪ ኮይነ ክገብረ ናይ እምነት ሰብ ድማ ክኸውነ ነቲ ዘይረአ ነቲ ዝረአ ኣብ ጥቃዩ ዘሎ ከባቢየ ዘሎ ዝሞተ ዝጨነወ ዝበሽበሸ ዝወረሰኒ ክወርሰኒ ኢሉ ዝመፅእ ነገር ዘይኮንኩሲ ኪነዊ ሓሊፈ ኣብዚ ምድሪ እተኾነ ፅቡቅ እንተዘይኮነ ከዓኒ ኣብ ሰማይ ብሉፅ ኣኽሊል ከምዝፅበየኒ ዘሎ ምስዓል ቅዱሳን ኣዴታተይ ከም በዓል ማርያም ከም በዓል ዴቨራ ከም በዓል ፌቨን ከም በዓል ኣስቴር ከም በዓል ሩት ከም በዓል ሳራ ነዚኣተን ምስኣተን ኮይነ ንኣምላኸይ ከምልኸ ዘመን ህወተይ በዚ ኣብ ሰማይ ክኸነብር እዩ ኣብዚ ምድሪ እንተዘይኮነ ስለዚ ኢልና ነቲ ናይ ሰማይ ዘሎ እምነት ምጥማት ወይ ከዓ ምርኣይ ክኾነልና ይግቦ ኣርባዕተ ነገር ክብል እየ ናይ መጨረሽታ ካብዚ ዕላማታትና እዚ ዘውፃና ናብ በረኸት ክምእታው ዝኸልኣና ነገር ፍፅም ኖ ኢልና ክንኣብዮ ከም ዝግባኣና ንስኻ እንታይ እዩ ተቐዳመይቲ ተፀው ሓደ እኳ ሰበይቲ ሎጥ ንድሕሪት ምጥማት ከም ዝጠመተት ዓንዲ ጨ ኮይና ከዓ ከም ዝተረፈት ስለዚ ንድሕሪት ምጥማት ንድሕሪት ዝወስደና ንድሕሪት ዝስዕበና ነገር ኣይፋል ክንብል እግዚኣብሄር ይደግፈና ውሳኔ ከዓ ይድልየና ማለት እዩ ወሰንቲ ምዃን ካልኣይ ጣቢታ ምስ ሞተት ጫውጫውጫውጫው እንዳበላ ምስ ተሸገሮ ጴተርታ ኢሉ ጫውጫው ኣይትበላ ውፃእ ኢሉ ንጣቢታ ክተሳእ ከሎ ቃል እግዚኣብሄር ይዛረበና ስለዚ ጫውጫው ካብ ዘለዎ ከባቢና ዝርብሸና ንዕላማና ወይ ከዓ ንሓሳብ ኣምላኽ ወይ ከዓ ነቲ ምኽሪ ኣምላኽ ወይ ከዓ ነቲ ተፀዋዕናሉ ዝስሕበና ዘበለን ነገር ብምሉኡ ወሲና ክንወፅን ክንገድፍን ቆራፃት ክንከውን እግዚኣብሄር ይደልየና እታ ሳልሳይ እታ ሽመናዊ ሰበይቲ ወዳ ምስ ሞታ ከም ሰበይቲ ነገር ኢላ ክትነብዕን ክትበክን ክነሳ ንዑ ግን ኣይጠመትን እንታይ ገይራ ኖ ኢላ ብውሳን ብጅግንነት ናብቲ
ዝሞተ ሬሳ ኣብዚ ኣቐሚጣ ናብቲ ናይ ኣምላኽ ሰብ ያ ኸይዳ። ስለዚ ምስ ኣምላኽ ሙር ሕብረትና ክንገብር ብዝሞተ ነገርና እህልና ክንቁዝም ወይ ከዓ ክንነብዕ ግዜ ክነጥፍእ ከም ዘይብልና ኣብቲ ናይ መጨረሽታ መወዳእታ ተፀዋዕናሉ ዕላማ ግን ከም ደቂ ኣንስትዮ እዚ እዩ። ሓደ እኳ ከይዝረፈካ ኣኽሊልካ ኣፅኒዕካ ሕዛ እዩ ዝብል እንገብሮ ዘበለ ኩሉ ካብ ኣምላኽ ከም እንረኽቦ ንኣኽሊልና ኢልና ከምንዓይን ከም እንሰርሕን ክንርዳእን ክንፈልጥን ይግባአና። ኣብቲ ናይ መወዳእታ ኣብ ምዕራፍ ሓደ ኣብ ማቴዎስ ምዕራፍ ሓደ ጥቕሲ ሓደ ሩት ኣብ ከም ናይ እምነት ኣደ ተባሂላ ተፀዊዓ ንህዝብን ናህዛብን ኣፀዊዓ ንህዝብን ናህዛብን ኣፀዊዓ ድማ ናብ በረኸት ንዳዊት ከም ዘእተወቶ ንርኢ። እግዚኣብሔር ኣምላኽና ዝተመስገነ ይኹን። ስለዚ ኣሕዋተይ እቲ ናይ ትማሊ ዝወሰደና ዝወጠጠና ዝሓዘና ዝሓየለና ዝኸበደና ካብቲ ሩት ዝሓለፈቶ ዘይሓለፍና ሰባት ምዃንና ፈሊጥና በዚ መንፈስ እዚ ብርቱዓትን ሓያላትን ክንከውን ኣብ ፀፅባሕ ኣእምሮና ብቓል ኣምላኽን ብመንፈስ ኣምላኽን ክንሕድሶ ከም ዘለና ብናይ ታማል ታሪክና ዘመናን ግዜናን ክነጥፍእ ከም ዘይብልና ቦታ ክንቦ ከም ዘይብልና ነገራት እኳ ዝሞተ እንተኾነ እግዚኣብሄር ይኽእልን የተስእል ምዃኑ ምእማን ንእግዚኣብሄር ንኣምላኽ ድማ ብልብና ማለትና ኮይና ክንእመኖ ይግባአና። ኣብቲ ናይ መወዳእታ ድማ እንገብሮ ዘበለ ኩሉ ንጎይታ የሱስ ክርስቶስ ኢልና ንግበሮ ንጎይታ የሱስ ክርስቶስ ኢልና ንግበሮ ንኣምላኽ ዝገበርናዮ እንተገበርና ካብ ሰብ ደይኮና ክንፅበ ዘለና ካብ ኣምላኽ ዓስቢ ከም እንረክብ ፈሊጥና ንግበሮ። ስለዚ ነቲ ኣምላኽ እዚ ክብሪ እስክንኸቦ እስክነመስግኖ ተስፋ ይገብር። ብዙሕ ነገር ሰሚዕክን ብዙሕ ነገር ረኺብክን ክትኮና ኣነ ንገዛ ርሰይ ዝመሃሮ ዝሉ ዘለኹ ቃል ስለ ዝኾነ እግዚኣብሔር ኣምላኽና ካብ ዘለኣለም ንዘለኣለም ሽሙ ብሩኽ ይኹን። ናይ መጨረሻ ከምዚ ኢለ ክዓፅዎ ደስ ይብለኒ። ሓያላት ይኹን ብርቱዓት ይኹን ኣደ ዳዊት ዘርኢ ዳዊት ወዲ ዳዊት እናተባህለ ጎይታ የሱስ ክርስቶስ ክፅዋዕ እንከሎ ሩት ኣላ ብድሕሪ ዳዊት ዓባይ ዓባይ ናይ ዳዊት ስለ ዝኾነት ከምዚ ዝገበረት እዚ ሪኣ ዘይመፀት ካብ ቦኣዝ ክትመፅእ ካብ ሞኣብ ክትመፅእ እንከላ እዚ ሪኣ ይመፀትን ቦኣዝ ክምርዖ ኢለ ይመፀትን ንቦኣዝ ረኺበ ኣብቲ ስር ናይ እስራኤላውያን ሓረግ ወይ ከዓ ዘርኢ ካብቲ ኢላ ኣይኮነትን መፅያ። እግዚኣብሄር ይመስገን። ግን እንታይ ኢላ በቃ ንንኣምን ተገልጊለ ኢላ በቲ ዝነኣሰ ነገር በቃ እዚ ተገልጊለ ይኣኽለኒ ዝበለት ኣብ ዘርኢ ወንጌል ማቴዎስ ምዕራፍ ሓደ ጥቕሲ ሓሙሽተ ሩት ተባሂላ ኣደ በዓል ዳዊት ዓባይ በዓል ዳዊት ናይ እምነት ጅግና ተባሂላ ተፀዊዓ። እስኪ ናይ እምነት ጅግና ኢኻ ሕፍተይ ኢሎም ማዓንቲ ንስኻ ሓያል ኢኺ ንስኻ ብርትዕቲ ኢኺ ብርቱዓት ይኽን ሓያላት ይኽን ምድሪ ክትቅይራ ትኽእላ ይኽን ምድሪ ክትልውጣ ትኽእላ ይኽን እንታይ እንተኾንክን ብናይ ትማሊ ሂወት ዘይትነብራ እንተኾንክን ኣብ ዝወሰንናዮ ወይ ከዓ ኣብቲ ብናይ ትማሊ ታሪክ ዘይንነብር እንተኮይና ብናይ ትማሊ ብፍቕሪ ንነገራትና ንገብሮ ኩሉ ስለ ፍቕሪ ኢልና እተ ንገብሮ ኮይና ስለ እንተ ንግዛእ ኮይና እግዚኣብሔር ኣምላኽና ዝተመስገነ ይኹን። እንታይ ክንከውን ኢና ማለት ኣሕዋተይ ናይ እምነት ጀጋኑ ተባሂልና ክንፅውዕ ንምድሪ ድማ ክንቅይር ኢና። እግዚኣብሔር ነዚ ዕላማ እዚ እዩ ዝደልየና ዘሎ። ስለ ፀሎት ርእስና ነድንን እግዚኣብሔር ኣምላኽ ነመስግነካ ኣሎና። ስለ ቓልካ ነመስግነካ ኣሎና። እዚ ዝተዘርአ ቃል 30 60 100 ክፈሪ እግዚኣብሔር ኣቦ ብኩሉ እግዚኣብሔር ምፅንናዕ እግዚኣብሔር ደበስ እግዚኣብሔር ፈውሲ እግዚኣብሔር ምልዋጥ ምቕያር ክትገብር ኣብ ኣሕዋተይ ብሽም የሱስ ክርስቶስ ይፅል ኣለኹ። ኩሉ ክብሪ ኩሉ ኣምልኾ ኩሉ ስግደት ንስኻ ውሰዶ ብሽም የሱስ ክርስቶስ ክትብል ፀሎትና ስማዕ። ኣሜን። Online Sunday School program. I hope everyone has been keeping safe during lockdown. Today's service will be started off with two worship songs. The first is called This Is Amazing Grace, followed by a cover song by Carmel called Trust in You by Lauren Daigle.
of every single dream. I lay each one down at your feet. Every moment of my wandering never changes what you see. I try to win this war, I confess. My hands are weary, I need your rest. Mighty warrior, king of the fight, no matter what I face, you're by my side. When you don't move the mountains, I'm needing you to move. When you don't part the waters, I wish I could walk through. When you don't get the answers, as I cry out to you, I will trust, I will trust, I will trust in you. Truth is to know what tomorrow brings. There's not a day that you have not seen. So let all things be my life and breath. I want what you want, Lord, and nothing less. When you don't move the mountains, I'm needing you to move. When you don't part the waters, I wish I could walk through. When you don't get the answers, as I cry out to you, I will trust, I will trust, I will trust in you. You are my steady hand. You are my firm foundation, the rock on which I stand. Your ways are always higher, your plans are always good. There's not a place where I go you've not already stood. When you don't move the mountains, I wish I could walk through. When you don't get the answers, as I cry out to you, I will trust, I will trust, I will trust in you. I will trust in you. I will trust in you. Trust in you. Thank you, Carmel, for singing that song for us. I hope you all enjoyed it. Next, we have Abigail and Sunit, who will be teaching about trusting God's plan. Please write notes and focus closely during the teaching. Following this, Brooke will be playing the saxophone. Hi, guys. Hey, everyone. Welcome back to our third virtual Sunday school. So please just join me in prayer. Dear Lord, I pray today, I pray for everyone watching this to gain something, Father. Father, I pray for everyone to be covered by the blood of Jesus, Father. And Father, I pray for everyone to feel safe and to feel at home, Father. And Father, I pray for everyone to encounter and to worship with you, Father. In Jesus' name I pray, amen. Amen. So guys, we're just going to start off our lesson. I hope you guys enjoyed last lesson, and yeah. Last lesson was about God's love, and today's lesson is going to be about trusting in God's plan. Jeremiah 29:11. For I know the plans I have for you, declares the Lord. Plans for you to prosper and not to harm you. Plans to give you hope and a future. In times of hardship or confusion, it is important to stand strong in God's word and trust in his promises and his plan. In the Bible, there are many examples of people staying strong in God's word and trusting his plan. In today's lesson, we'll be focusing on the story of Joseph. Jacob was a Hebrew who lived in Canaan. He had 12 sons, but unfortunately, his wife Rachel had died.
She was the mother of his two youngest sons, Joseph and Benjamin. Jacob's favorite son was Joseph, and he gave him a special present, which was a coat of many colors. Joseph's brothers were jealous of him. They hated him because their father loved him the most. One night, Joseph had a strange dream. He told his brothers how they had all been in the harvest field tying up the corn, when their sheaves of corn bowed down to his. Another time, Joseph dreamt that the sun and the moon and 11 stars were all blowing down to him as if he was a king. He told his brothers about his dream, but they were very cross. They guessed that the dream was about them bowing down to Joseph. One day, Jacob asked Joseph to go see if his brothers were safe. They had been away for a long time in the fields where they were looking after animals. When the brothers saw Joseph, they wanted to kill him, but Reuben, their eldest, suggested throw him into a deep pit instead. Soon after, some merchants came by on camels. They were on their way to Egypt. One of the brothers said, "Let's sell Joseph to make some money." So they pulled Joseph out of the pit, took his coat, and sold him for 20 silver coins. The brother dipped Joseph's coat into goat's blood and took it to their father. Jacob thought Joseph must have died. He was very upset. Joseph, meanwhile, was sold as a slave to a rich man called Potiphar. He worked very hard as a slave and was soon put in charge of Potiphar's house and other slaves. Sadly, Joseph was soon in trouble again, but he was not to blame. He upset Potiphar's wife and made up lies about him. Joseph was put in prison. While he was there, two men who worked for Pharaoh were also locked up. They both had strange dreams, and Joseph told them what they meant. Later, Pharaoh had strange dreams too. No one could tell him what they meant. One of the men, now freed from prison, told Pharaoh about Joseph. He was sent for, and Pharaoh told him about his dream. In one, seven large cows came out of the River Nile, followed by seven thin cows. The thin cows then ate the large cows. In the second dream, seven large stalks of corn were eaten by the seven thin ones. Joseph explained Pharaoh's dream. He said there would be 7 years of good harvest in Egypt, where there would be lots of food to eat. 7 years of famine would follow, when nothing would grow. He told Pharaoh that they should store corn so that they could not survive. Then this all happened as Joseph had said he was made governor. In Canaan, Jacob and his sons were starving. Jacob sent 10 of his sons to Egypt to buy corn from the governor. Joseph's brothers did not know him. They told him about their family. He said they were spies. To prove that they weren't, Joseph told them he would give them grain, but they must return with their youngest brother. Meanwhile, Simon would stay in prison. They soon needed to go back to Egypt for more corn. They had to take Benjamin this time to prove they were not spies. They were so pleased when Joseph came, welcomed them, and set Simon free. On their way home with their corn, and a horseman came along and said they had stolen his master's silver cup. To their horror, it was found in Benjamin's sack. This was a part of Joseph's plan. Joseph wanted to see what kind of people they were now. He told Benjamin that he must be his slave. Judah, the brother who had sold Joseph years ago, said, if you keep Benjamin, my father will die of grief, but please keep me instead. When Joseph saw his brothers had changed, hugged them and asked them to fetch his father and revealed to them that he was in fact Joseph. Now, all the family moved to Egypt to be with Joseph. So, what can we learn from the story of Joseph? Joseph's coat had been striped, but not his character. Although his coat had been taken off from him, he was able to keep up his character and integrity. He may not be wearing a beautiful coat as a slave, but his character stood out amongst the other slaves in Egypt. Instead of fancy clothes and outward appearance, there is no doubt character is the best opportunity to gain respect and trust from others. Sometimes during tough times, we forget to trust that God's plan is to prosper you and not harm you, and we should therefore 100% trust in God. What can we learn from the story of Joseph? God protected him in the midst of troubles. Joseph was cast into the cistern
by his jealous brothers, eventually sold him to traders as a slave. Later on, he was imprisoned. In the midst of danger and hardship, God protected him because of his faithfulness. He may not see the overall picture of God's plan in his life, yet he remained faithful to God instead of complaining and embracing the culture of the people of Egypt. In return, the Lord had protected him. The summary of what we can take from this lesson. God will use every aspect of our lives, even the things that don't seem to fit, to bring about his plan. Even if you find yourself in confusion, don't lose hope in God's promise. God's plans and purposes are far greater than our own. God provides and blesses those who preserve him to follow. So guys, thank you for watching. I hope you guys took notes, and Abigail's going to end us with prayer. Dear Lord, we thank you for the opportunity you've given us of coming together and praising and worshipping and learning about you. Lord Jesus, I pray that you bless those who are watching this video, and I pray that they have gained some knowledge from Joseph's story, and I pray they all become like Joseph and have strong faith in God. In the name of Jesus Christ, I pray. Amen. Amen. Thank you, guys. Bye. Thank you. Bye. Milcar, please use your notes and answer the questions about Joseph and his brothers.
Right after this, the worship song called Chasing Me will be played. Hi guys, it's Eliana. Hey guys, it's Mocha, and we're both from Grid. So today we have another fun quiz for you to test if you've been listening during today's session. Today's quiz will consist of multiple choice questions and then normal questions. You have 10 seconds to answer these. Parents, please help support your children and help mark their answers. For this activity, you will need a pen and paper and make sure you don't cheat. There will be 10 questions you need to complete. I hope you have fun doing this little quiz, and now let's start. Question 1. Who was Joseph's father? You have 4 options and you need to pick which one you think is right. So, Isaac, Israel, Jacob, and Daniel. You have 10 seconds to answer this question. Answer 1. Joseph's father was called Jacob. Question 2. How many brothers did Joseph have? 5, 11, 10, or 8? Joseph had 11 brothers. Question 3. What gift did Joseph's father give to him? A horse, a sling, a coat of many colours, or a harp? Joseph's father gave him a coat of many colours. Question 4. Why did Joseph's brothers hate him? They hated his mother, Rachel. Joseph was rude to them. Joseph was smarter than them. Or their father loved Joseph the most. Joseph's brothers hated him because Jacob loved him the most. Question 5. Instead of killing Joseph, his brothers... Now you need to answer the rest of this question. Either they broke his leg, stoned him, threw him into the pit, or tied him to a tree. His brothers threw him in the pit. Who bought Joseph as a slave? The Potiphar bought Joseph from the Ishmaelites. Question 7. What was the meaning of Pharaoh's dream? Food shortages. Question 8. What food item did people from many nations travel to Egypt to buy?
to buy grain? Question 9. What new name did the Pharaoh give? Zaphnath-Paneah. Question 10. Why did Joseph have the men put into Benjamin's sack? They put food and his silver cup. Thank you all for participating in this quiz. I hope you all enjoyed and learned something from this. God bless you all and have a great Sunday. We will see you next week. Bye. Bye. There's nowhere you won't go, nothing you won't do, no place that I could hide. You're always in pursuit. I'm never too far gone, always in your sight. When I wait for you, you're always right on time. You're always pursuing, always pursuing, always pursuing me. More than the air I breathe, I need you here with me. And you're never gonna stop, never gonna stop. And you're never gonna stop, never gonna stop chasing me. You made a way for me, opened up the door. Jesus, you have my heart, now and forevermore. You're always pursuing, always pursuing, always pursuing me. Now we have Brooke,
who will be sharing the Word of God from the book of Genesis, chapter 4. Please pay attention and listen carefully. Hi there. Today I'm going to be telling you the story from Genesis chapter 4. It's the story of two brothers, and they were the sons of Adam and Eve, Cain and Abel. And so these two brothers were very different because Cain was a farmer and Abel was a shepherd. And there came a time when they were offering a sacrifice to God. And Cain, he was offering the best of his fruit, which he grew himself, and he offered it to the Lord. But Abel, he offered the firstborn of the flock. And when he makes an offering of the lamb to the Lord, he would slay the lamb, or like kill the lamb, and it would be burnt on an altar by a fire. And so therefore that would be a burnt offering to God. And there was something going on there. The Lord was happy with Abel's offering, but the Lord wasn't really pleased with Cain's offering, because Abel offered a blood sacrifice to God. But Cain wasn't willing to do that. And so the Lord was pleased with Abel's offerings instead of Cain's. And so this made Cain very angry. And so God, he spoke with Cain and said, "Cain, why are you angry? And why do you look so unhappy? Why is your face down? Why is your face like a frown? If you do well, will you not be accepted? But if you do not do well, sin lies at the door." And so Cain, he wasn't really willing to bring himself to his happiness. And so his anger took hold of him. And he took Abel to a place where both of them were alone. And Cain, he came against his brother Abel and killed his own brother. And so Cain fled. But God, he spoke with Cain and said, "Cain, where is your brother Abel?" And Cain said, "I don't know. Am I my brother's keeper?" And then God is saying to him, "What have you done? The voice of your brother's blood has called me to the earth." And so that shows that God, no matter what Cain may have done, it may look like that no one has seen Cain and Abel while those two were alone, but God, he saw everything. He knew that Cain killed his brother Abel. And so he's asking him, "Where is your brother Abel? What have you done?" And when Cain said, "I don't know, am I my brother's keeper?" The way he said that was a way of saying that he didn't care about his brother Abel. He didn't care. He didn't really think that he was responsible for his brother. After all, he said, "Am I my brother's keeper?" And so God had punished Cain for his actions, for what he had done. The punishment was that Cain would be a fugitive. That means he would wander the face of the earth, and he would, and whatever he would till on the ground, whatever he would grow on the ground, it would not bring forth much of his good fruit and his vegetables, the way he always used to do. And so he would flee from he would be out of the presence of God, and his life would be without God. And so Cain, he said, "This punishment is greater than what I can bear. And if anybody will find me, they will kill me." Cain, he wasn't sorry for what he had done. When he said that the punishment was greater than what he could bear, he meant that what he was really saying was,
saying was, it's not fair. And you get that idea when your mum or your dad, they disciplining you and they are banning you from something because of something wrong that you've done. A lot of you children would say, it's not fair. What have I done? It's not fair. Why am I punished like this? But in reality, that's a way of your parents disciplining you. And not only was Cain feeling neglected, but he felt a fear because if anyone would find him, they would kill him. But God, he said, whoever kills Cain will know my vengeance sevenfold. That means that if anyone was to kill Cain, their punishments would be seven times greater than his punishment. And so, the Lord put a mark on his forehead so that whoever saw Cain would know that he was not to be killed. And so, this is showing God's mercy towards Cain. Despite what Cain had done, what he did was wrong, and he was paying the price for what he had done. He was being punished by God and being disciplined by God. But Cain, he just ran away, being fearful that he may be killed. But God still was sorry for Cain, and he was merciful towards him. And so he allowed a mark to be put on his forehead so that his life would be spared. And so this is a message for us. No matter what that we have done, there is a price to be paid. But God, he still loves us. Just because we have done something wrong doesn't mean that he stops loving us. Whatever we have done wrong, there is a price to be paid. There is a discipline. Just as your parents, they would discipline you for something they did, for something that you've done wrong, in order for you to learn not to make that mistake again. But your parents still love you and they want what's best for you. That's why they'd be disciplining you. That's why they'd raise you up in the way that they want you to know what is right. And so, in this manner, despite Cain being punished and being disciplined, God, he was still merciful towards Cain, and he still loved him and was sorry for him. And so when you see, and this is also another message, whenever you see someone who's being punished, you shouldn't really be happy about that person being punished, thinking, oh, they deserve it. That's all right, they deserve it. Oh, good, they're being punished, okay, that's great. No, you shouldn't, that's not the way it should be. You should be sympathetic towards them. You should have sympathy. That means you should have be sorry for them. And you should really hope the best for them. And you should hope for good things in their lives, and not for anything that is bad. Because even though that they've done wrong, it may feel like that they're getting what they deserved, which may be something for you to be glad about, but that's not true. When they are being punished, it is a reminder that whatever we do wrong, there is a price to be paid. And when that person is paying that price for that bad, for the wrong that he has done, you should really feel sorry for them and be sympathetic and hope that they have learnt from their mistakes and that they will do what is right. And that is the thing that you should be happy about. And so we learn two things. We learn God's mercy towards us, no matter what we have done wrong. And we learn to be sympathetic towards others who don't really know that what they're doing is wrong. And you should pray for them
and really hope that they would come to God and ask for forgiveness. And so they would be saved and they would come to God and live the life that God wants them to live. And so this is the message that I have for you. Thank you all for listening. God bless you all. Thank you to everyone for joining today. A special thanks to everyone who participated in making this program possible. I hope you all have a blessed week. Now finally, to finish off, Carmel will be performing Psalms 42 by Tori Kelly for us. There's a quiet place that gives me peace when I'm alone with you. There's a hiding place. Your spirit's always there when I'm confused. Only you can purify. World won't ever satisfy my heart. It cries as the deep pants for the water. Some soul needs your Lord. When thirsty, God, you're the living water. Need your Lord, I need your Lord, I need you Lord, I need your Lord, I need you Lord. I'm a stranger here. Like a desert here, I need your living words for these dry bones. Whoa, Jesus, fill us up again with your presence flowing deep within. New life begins. Your consuming love.
I need you, Lord. I need you, Lord. Oh, I need you, Lord. I need you. I need you, Lord. Bless the Lord, oh my soul. Oh my soul, I worship His holy name. Sing like.